እግዚአብሔር ክንደይ ግሩም ኢኻ ግሩም ስራሕከ ወእግዚአብሔር ክንደይ ዓብይ ኢኻ ዓብይ ስራሕከ ሃሌሉያ ሃሌሉያ ክብር ንዓኻ ይኹን እግዚአብሔር እግዚአብሔር ክንደይ ግሩም ኢኻ ግሩም ስራሕከ ሃሌሉያ ሃሌሉያ ክብር ንእግዚአብሔር ይኹን ሃሌሉያ ኢራዴዴዴዴ ወክለራና ባገስ ፕሬዴኔ ቤግሎጃና ማይክሮዳና ባገሽ ሃሌሉያ ከምታ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማት እተሰለመት መርዓት እግዚአብሔር ልብስ ምድሓን ኣልቢሱኒ ብመርገፍ ጽድቅ እውን ኣገልቢብኒ እሞ ብእግዚአብሔር ኣዝየ እሕጎስ ነፍሰይ በኣምላኸይ ባህ ይብላ ኣሎ ሃሌሉያ ከምታ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማት እተሰለመት መርዓት እግዚአብሔር ልብስ ምድሓን ኣልቢሱኒ ብመርገፍ ጽድቅ እውን ኣገልቢብኒ እሞ بእግዚአብሔር ኣዝየ እሕጎስ ነፍሰይ በኣምላኸይ ባህ ይብላ ኣሎ ኢሉ ሃሌሉያ ሃሌሉያ ብምድሓኑና ተሓጎስና ሃሌሉያ በቲ ዘልበሰና ጽድቂ ደስ እንዳበለና ሃሌሉያ ንእግዚአብሔር ክብርና ሃቦ ሃሌሉያ ሃሌሉያ ምንጭ ሓጎስና ዝኾነ ጎይታ ምንጭ ሓጎስና ዝኾነ እግዚአብሔር ሃሌሉያ ብኡ ባህ እንዳበለና ሃሌሉያ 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 ጎይታ ነመስግነካ ለና እግዚአብሔር ሃሌሉያ ሃሌሉያ ብኡ ብስሙ እንዳተሐጎስና ብምድሓኑ ባህ እንዳበለና ሃሌሉያ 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 ብእግዚአብሔር ተሐጎስ ልብኻ ዝደልዮ ንሱ ክህበካ እዩ ተጻሒፉሎ ሃሌሉያ ልማኖ ናይ ልብና ቅድሚ ምቕራብና እግዚአብሔር መስገን بونا تحقوسنا هاليلويا نعوخنا مسجنين عمو እግዚአብሔር مسجن هاليلويا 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 كابتوم أخلو من وينو من زباز حلومسي أبزيح كام بزا حقوس أبلبي عم بركايلو هاليلويا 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 زي حقوسنا أملاخ هاليلويا هاليلويا بتصدق مدحانو زحقوسنا هاليلويا بونا باهنا بلنا بونا تحقوسنا هاليلويا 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 منش حقوسنا نسخيخا እግዚአብሔር منش عقابتنا نسخيخا እግዚአብሔር منش دستنا نسخيخا እግዚአብሔር هاليلويا حقوسنا باخا يغويتا بتذهب كنا مدحن بتذهب كنا صدقي بتزوجل ببكنا صدقي هاليلويا بون حقوس بو باهيب لنا هاليلويا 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 بحقوس كنا نمسجنك እግዚአብሔር بحقوس كنا نجزأك እግዚአብሔር بحقوس كنا نودسك እግዚአብሔር بحقوس كنا بقن مزفان كان نقرب እግዚአብሔር نحقوسنا يعبي خيئك እግዚአብሔር هاليلويا هاليلويا بمانم زي وسد حقوس بلبنا أمبيرك أخا قويتا تبارك እግዚአብሔር بخونتات እግዚአብሔር زي طفق بخونتات زي اللواوت هاليلويا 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 أحواتي حقوسنا بخونتات يكونن حقوسنا بمركب بمسأنا يكونن هاليلويا حقوسنا جن بمدحنيو حقوسنا جن بእግዚአብሔር هاليلويا هاليلويا كبرنا هبك لنا እግዚአብሔር كبرنا هبك لنا أبو هاليلويا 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 بأخن حقوس لزجبرك قويتا تمسكن حقوسنا لزخونك እግዚአብሔር تمسكن هاليلويا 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 እግዚአብሔር تبارك من جناي حقوسنا من جناي سلامنا يسوع سمك يبارك كابجت كان حقوس تجابي وات تتصحيف له እግዚአብሔር هاليلويا أبلاونتك حقوس الله እግዚአብሔር أم أدغى حقوس الله እግዚአብሔር هاليلويا هاليلويا እግዚአብሔር
نمسجنك لنا أبو هاليلويا كبرنا هبك لنا እግዚአብሔር هاليلويا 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 نمحقوس مدحنا أخليو هاليلويا نمحقوس زتقبلنا يوصدقي أخليو هاليلويا እግዚአብሔር هاليلويا أسمع من حقوسنا هاليلويا هاليلويا سمك يبارك እግዚአብሔር سمك يبارك هاليلويا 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 أبو كبرنا هبك لنا እግዚአብሔር نمسجنك لنا أبو هاليلويا የደስታዬ ምንጭ አንተ ነህ የደስታዬ ምንጭ አንተ ነህ ነገር ቢሞላ ነገር ባይሞላ የደስታዬ ምንጭ አንተ ነህ እግዚአብሔር የደስታዬ ምንጭ አንተ ነህ ነገር ቢሞላ ነገር ባይሞላ የደስታዬ ምንጭ አንተ ነህ የደስታዬ ምንጭ አንተ ነህ هاليلويا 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 منጭ ሓጎስና ንስኻ ኢኻ እግዚአብሔር ነመስግነካ ኣለና منጭ ሰላምና ንስኻ ኢኻ እግዚአብሔር ነመስግነካ ኣለና ሃሌሉያ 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 እቶም ንዓኻ ዝደልዩ ግና ይተሓጎሱ ንዘላለም ኣጽሊልካዮም ኢኻ እሞ እልል ይበሉ ኢሉ ሃሌሉያ ሃሌሉያ እቶም ዝደልዩኻ ግና ይተሓጎሱ ሃሌሉያ هاليلويا هاليلويا وقويتنا مسجنك لنا باخا نحقوس እግዚአብሔር هاليلويا باخا بايب لنا እግዚአብሔር هاليلويا منጭنا حقوسنا نسخيخ እግዚአብሔር هاليلويا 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 እግዚአብሔር ክብርን ዓኻ ይኹን አቦ ተመስገን ተመስገን እግዚአብሔር هاليلويا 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 አቦ تبارك قويتا تمسجن هاليلويا هاليلويا هاليلويا
ነገር ኣብ ዝመልአ ሓጎስና ንስዩ ነገር ኣብ ዝጎደለ ሓጎስና ንስዩ ንጉስ ዳዊት ምስ ሙሉእ ሃብቱ ምስ ሙሉእ ወርቁን ምስ ሙሉእ ብሩሩን ወእግዚአብሔር ኢልዎ ንጉስ ባኻ ይሕጎስ ኣሎ ሃሌሉያ በኃይልኻ ድማ ይፍስሕ ኣሎ ኢልዎ እግዚአብሔር መስገን ሃሌሉያ እንባቆም ድማ ነገር እንተመልአ ተዘይመልአ ኣነ ግና ብጎይታ ባሕ ይብል ኢሉ በአምላኽ ምድሓነይ ድማ እልል ይብል እቲ ጎይታ ንሱ ሓይለዩ ኢሉ ሃሌሉያ ንሱ ነጋሪ ከም ናይ ኢራብ ገብረን ኣብ በሪኽ ቦታ ድማ የመላልሰን ኢሉ ሃሌሉያ ሃሌሉያ ተባረኽ እግዚአብሔር ህዝብ አምላኽ ሓጎስካ እግዚአብሔር ሃሌሉያ በዝባህ ይበልካ በዝደስ ይበልካ ሃሌሉያ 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 ንመገድ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ኢሉ ሃሌሉያ ኣብ የማንካ ድማ ንዘላለም ብጽዕና ኣሎ ሃሌሉያ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ሃሌሉያ ጎይታ ተባረኽ እግዚአብሔር በዝንኮ ዝነመስግነካ ኣለና ብሩኽ አምላኽ እግዚአብሔር ሆይ እንኸደሉ መገዲ ኸተርኤና ካብቲ ካብ መንፈስካ ካብ ገጽካ ዝወፅእ ናይ ሓጎስ ጽጋብ ከተጽግበና ጎይታ በዝንኮ ዝኣኸኺብካና ኣለኻ ሞ ጎይታ ተመስገን እግዚአብሔር አቦ በትዛእተናዮ ስለዘይንምለስ እግዚአብሔር አምላኸይ ነመስግነካ ኣለና ስቡሕ ማዕዲ እግዚአብሔር ኣዳሊኻልና ስለዘለኻ ጎይታ ተመስገን እግዚአብሔር ሆይ ብሽም ኢየሱስ ክርስቶስ ንጽልይ ኣለና ብምልአት መንፈስካ እግዚአብሔር ማእከልና እግዚአብሔር አቦ ክሰርሕ እግዚአብሔር አቦ በዞም ደው ኢሎም ዘገልግሉና ድማ ጎይታ ሓሊፍካ ክትባርኸና ክትህስሰና ከተጸናንዓና እግዚአብሔር ንሓይልና ከተሐድሶ ጎይታ ብሽም ኢየሱስ ክርስቶስ ንጽልይ ኣለና እግዚአብሔር አቦ እግዚአብሔር አምላኸይ ንጽልይ ኣለና ሓጎስና ዘይደሊ ሰላምና ዘይደሊ እግዚአብሔር ዕረፍትና ዘይደሊ ሁሉ በኢየሱስ ስም እግዚአብሔር አምላኸይ ዝመኸነ ይኹን ጎይታ እግዚአብሔር አምላኸይ ብሽም ኢየሱስ ክርስቶስ ጎይታ ካብቲ ካብ ገጽካ ዝወፅእ ሓጎስ ግን ጸጊብና ክንወፅእ እግዚአብሔር ደስ ኢሉና ክንወፅእ እግዚአብሔር አምላኸይ ጎይታ ብሽም ኢየሱስ ክርስቶስ ንጽልይ ኣለና ኣብ ማእከልና ስለ ዝተረኸብካ ጎይታ ተመስገን ስለ ሰማዕካና ክብሪ ንህበካ ኣለና ጎይታ ብሽም ኢየሱስ አሜን قدامي إبرزنا ورشفتنا إذا تقصزين بيبنا نيرنا دقيمة نعكم بوبيمو هاليلويا حبيرنا نيك زابير تعم مسواتي الشتاء زخنا أملخو خنا قربولينا زابير يمسك هاليلويا كم زيبل زابير كفل رستي صوينيو نتيب عصاز بتصحني التصنعون السخايخة أبازة بالبوتا عصاب بتصحني أرد بورسي متيوني نتيز معدني እግዚአብሔር እባርኹ ኣለሁ ብለይትኳ ኾላሊተይ ይምህራኔን ንእግዚአብሔር ኩሉ ጊዜ ኣብ ቅድመይ ገረዮ ብየማነይ ስለ ዝኾነኻ ኣይክናወፅን ንነፍሰይ ኣብ ሲኦል ኣይተሓድጋን ቅዱስካውን ጥፋት ክሪ ኣይትፈቅድን ኢኻሞ ስለዚ ልበይ ይሕጎስ ክብረይ እልል ይብል ስጋይውን ኣብ ጽኑዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ ይማንካውን ንዘል ዓለም ብጽዕና ኣሎ ንመገዲ ህይወት መርሓኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ ይማንካውን ንዘል ዓለም ብጽዕና ኣሎ ሃሌሉያ እግዚአብሔር ተመስገን ይሁን እስኪን እግዚአብሔር ባህና በለና ኩላህና ፈቃደኛታት ትኾንኩም ሃሌሉያ ካብ ዘለና ያተሲና ኣዳውና አልዕልና ንእግዚአብሔር ሃሌሉያ ንእግዚአብሔር ኣዝዩ ባሕዝብ ጥዑም ጨና መስዋዕቲ ክንስዋዓሊና እግዚአብሔር ይመስገን እግዚአብሔር በዝረፍድ ዝኾይኑ ኣብ መቕደሱ ናይ ነፍስ ወከፍና መስዋዕቲ ከሽትት ይጽበ ስለዘሎ ሃሌሉያ ብሉጽ ዝኾነ መስዋዕቲ ምስጋና ክንዓርግ ኢና ናብ እግዚአብሔር ሃሌሉያ
ሃሌሉያ ተቃነይሉ እስክን እግዚአብሔር አመስግኖን እግዚአብሔር ሃሌሉያ አዳውና ምስናይ ልባትና ልዕልናን እግዚአብሔር ዋው ነትልዕል ሁሉ ልዕል ዚሉ ዝነብር እግዚአብሔር ሃሌሉያ አንተ ያለ ጎኔ ሁሌ ደስ ይለኛል መድኔ ለኔ ግራ አይገባኝም አንተ ያለ አንድ ላይ ሁላችን እግዚአብሔር ይመስገን ግራ አይገባኝም አንተ ያለ ጎኔ ሁሌ ደስ ይለኛል መድኔ ለኔ ግራ አንተ ያለ ጎኔ ሁሌ ደስ ይለኛል መድኔ ደስ ያለው ስለ ጌታ ለጌታ ይዘምርለት ሃሌሉያ ባርኮዬ አምላኬ ክባርኮዬ ክባርኮዬ ኢየሱስ ክባርኮዬ ክባርኮዬ ኢየሱስ ቆዩ ሊወጠኝ ተበጀዋ ቆይታ ቆዩ ሕይወት ንበሪ ዝበራ ኢየሱስ ቆዩ ሊወጠኝ ተበጀዋ ልማዱ እዩ ልማዱ
ከምተ ዛረቦ ምግባር እግዚአብሔር ልማዱ እዩ ልማድዩ ልማድዩ ከምቲ ዝበሎ ምግባር ልማዱ እዩ ሓይለይን መዝሙረይን እግዚአብሔር እዩ ሓይሊ ዝኾነኒ ከመስግን ሁለንትና ይህቡ በምስጋና ሆይነ ታይሞ ውሬታ ክመርሰሉ እየ ታይሞ ውሬታ ሓይለይ እስኪ ሓይለይን መዝሙረይን እግዚአብሔር እዩ ሓይሊ ዝኾነኒ ከመስግን ኩለንትና ይህቡ በምስጋና ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰ ሓይለይን መዝሙረይን እግዚአብሔር እዩ ሓይሊ ዝኾነኒ ከመስግን ኩለንትና ይህቡ በምስጋና ሆይነ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ሓይለይን መዝሙረይን እግዚአብሔር ሓይሊ ዝኾነካ ከመስግን ኩለንትና ይህቡ በምስጋና ሆይነ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ሓይለይን መዝሙረይን እግዚአብሔር እዩ ሓይሊ ዝኾነኪ ከተመስግንዮ ኩለንትና ይህቡ በምስጋና ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰ ታይሞ ውሬታ ክመልሰሉ እየ ታይሞ ውሬታ ክመልሰሉ እየ ከማንስ ጋር ላወዳድር ከማንስ ጋር ላመሳስል ከማንስ ጋር ላወዳድር ከማንስ ጋር ሚተካከል የለን ከማንስ ጋር ላወዳድር ከማንስ ጋር ላመሳስል እግዚአብሔር ትልቅ ነህ ከአእምሮዬ በላይ ነህ እግዚአብሔር ትልቅ ነህ ከአእምሮዬ በላይ ነህ
ማረፍበት ካንተ ሌላ የለኝ ከልቡ የሚራራልኝ እንዳንተ አላየኝ ስለዚህ አዋቂ ስለዚህ እንደዚህ በሉት ሰው መንገዱ ሲገር በከንፈሩ ቃል አንተ ግን ለኔ ሞትሃል አንተ ግን ለኔ ሞትሃል አንተ ግን ለኔ ሞትሃል አንተ ግን ለኔ ሞትሃል ሰው መውደዱ ሲገር በከንፈሩ ቃል አንተ ግን ለኔ ሞትሃል አንተ ግን ለኔ ሞትሃል አንተ ግን ለኔ ሞትሃል አንተ ግን ለኔ ሞትሃል ከማን ልስጋር ላወዳድር ከማን ልስጋር ላመሳስል ከማን ልስጋር ላወዳድር ከማን ልስጋር ላመሳስል ሃሌሉያ ኢየሱስ እንዳንተ ያለ የለም እግዚአብሔር አንተ የሚስተካከል የለም እግዚአብሔር አንተ ትልቅ ነህ አንተ ትልቅ ነህ ከሁሉም በላይ ትልቅ ነህ ጌታ ነፍሴ ባርክዮ እግዚአብሔር ባርክዮ ዝፈወሰን ሕማምኪ ዝሓደገ ኣበሳኺ ኣቲ ነፍሴ ባርክዮ ንእግዚአብሔር ባርክዮ ዝፈወሰን ሕማምኪ ዝሓደገ ኣበሳኺ ኣቲ ነፍሰይ ባርክዮ ንእግዚአብሔር ባርክዮ ዝፈወሰን ሕማምኪ ዝሓደገ ኣበሳኺ ኩሉ ግዜ ትርሕርሕ ኩሉ ግዜ ትርሕርሕ
ባርክዮ እግዚአብሔር ባርክዮ ዝሓደገ ኣበሳኺ ኣቲ ነፍሰይ ባርክዮ ንእግዚአብሔር ባርክዮ ዝፈወሰኒ ሕማምኪ ዝሓደገ ኣበሳኺ ኢየሱስ አትገምትም በኔ ቃላት ብዛት አትወሰንም በአይምሮ ስፋት አትገምትም በኔ ቃላት ብዛት አትወሰንም በአይምሮ ስፋት አንተ ከሁሉ በላይ ነህ አትወሰንም
ምስጋና መሳስል ከማንስ ጋር ወዳጅ አይኖቼ ማሳረፍበት አንተ ሌላ የለኝ ከልቡ የሚራራል እንዳንተ አላገኝ ትልቁ ጌታዬ ትልቁ አምላኬ ማን እንዳንተ ለኔ እስከ ዛሬ ማንን እንዳንተ ለኔ እስከ ዛሬ ማንን እንዳንተ ለኔ እስከ ዛሬ ማንን እንዳንተ ለኔ እስከ ዛሬ ትልቁ ጌታዬ ትልቁ አምላኬ እስቲ እንደገና ትልቁ ጌታዬ ማንን እንዳንተ ለኔ እስከ ዛሬ ማንን እንዳንተ ለኔ እስከ ዛሬ ማንን እንዳንተ ለኔ እስከ ዛሬ ማንን እንዳንተ ለኔ ስለዚህ በሉት ሃሌሉያ አየው ባይኔ ስራዬ ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔ ሳመንኩበት እግዚአብሔር ተመስገን ልበል አየው ባይኔ ስራዬ ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔ ሳመንኩበት እግዚአብሔር ተመስገን ልበል አየው ባይኔ ስራዬ ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔ ሳመንኩበት እግዚአብሔር ተመስገን ልበል አዋቂ ነህ አዋቂ አዋቂ ነህ ጌታ አዋቂ ነህ ጌታ ሁሉን ቻይ ነህ ጌታ አዋቂ
ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ኣበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ኣበሳኺ እስኪ ጉባኤ ኩልና ብሕብረት ሃሌሉያ ኩሉ ጊዜ ትርሕርሕ ኩሉ ጊዜ ትርሕርሕ መታን ኩሉ ፍርሃካ ይቕሬታ ኣሎ ምሳኻ ኩሉ ጊዜ ትርሕርሕ ኩሉ ጊዜ ትርሕርሕ መታን ኩሉ ፍርሃካ ይቕሬታ ኣሎ ምሳኻ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ኣበሳኺ ግራ አይገባኝ አንተ ያለ ከሆነ ሁሌ ደስ ይለኛል መድኔ ግራ አይገባኝ አንተ ያለ ከጎኔ ሁሌ ደስ ይለኛል መድኔ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወሰን ሕማምኪ ዝሓደገ ኣበሳኺ ኣቲ ነፍሰይ ባርኽዮ ንእግዚአብሔር ባርኽዮ ኣመስግን እግዚአብሔር ዝፈወሰን ሕማምኪ ዝሓደገ ኣበሳኺ ኢየሱስ ኢየሱስ ሃሌሉያ ክብሪና ኣምላኽ ይኹን ሃሌሉያ ኢየሱስ ጎይታ ኣመን እስኪ ብሩኻት ኣሕዋተይ ደስ ይልና ንእግዚአብሔር ክንዝምር ኢና እስኪ ተፈቲሕና ንእግዚአብሔር ባህ እናበለና እስኪ እልልታ ኣምፁ ንጎይታ ሃሌሉያ እልልታ ዘለዎ እልልታ ጭብጨባ ዘለዎ ጭብጨባ ፋፃ ሃሌሉያ ንእግዚአብሔር ይበቅዕ ዝበልኩሞ እስኪ ሎሚ ኣብስስዎ ሃሌሉያ ሃሌሉያ እግዚአብሔር በሰዓት ዝትፈልጡ ኣሕዋተይ ኣዒንቱ ኩለን ናባና እየን ዝጥምታ ዘለዋ ንመስዋዕትና ድማ የሽትቶ እዩ ዘሎ ስለዚ ኩሉ ሰብ በቃ ደስ ይልዎ ክቡር መስዋዕት ይስውእ ከም ዘሎ ተረዲዩ ሃሌሉያ በቃ ብናይ ሙሉእ ልብና እስኪ ክንዝምር ኢና እግዚአብሔር ይመስገን ሃሌሉያ ኩልና ብሕብረት ክንዝምር ኢና ንእግዚአብሔር ኩልና ንእግዚአብሔር ድማ ሃሌሉያ ክነስምሮ ኢና እግዚአብሔር ይመስገን እስኪ ምስ ሙዚቃ ሓቢርና ኩላና ጭብጨባ እስኪ ሃሌሉያ اسكي نايمس غانا نايلتسا خابز بيت يسمع خابز نلعب هاليلويا
ዝበርሃሉ ኣብ ውሽጡ ዝበርሃሉ ከመስግን ተዘይ ኮይኑ ከማርር ጊዜ ብሉን ከማርር እንደገና እስቲ ኃይልኸ ኣርነትካ ኣብ ውሽጡ ዝበርሃሉ ኣብ ውሽጡ ዝበርሃሉ ከመስግን ተዘይ ኮይኑ ከማርር ኣረ ጊዜ የለን እንደገና እስኪ ኃይልኸ ኣርነትካ ኣብ ውሽጡ ዝበርሃሉ ኣብ ውሽጡ ዝበርሃሉ ከመስግን ተዘይ ኮይኑ ከማርር የለን ጊዜ ሰለጠ ኣይሰለጠ ክንስኻ በዚ ኣይትግመትን ኮይታ ኢኻ ኩል ጊዜ ክትምስገን ኢየሱስ በቆዒ ስለዚ ምስጋና ይግብኣካ ምስጋና ይግብኣካ ምስጋና ይግብኣካ ምስጋና ይግብኣካ ምስጋና ይግብኣካ ምስጋና ይግብኣካ ይግብኣካ ኢሞ ኩል ጊዜ ክትምስገን ኣብ ዝኾነ ጊዜ ብቑዒኻ እግዚአብሔር ብቑዒኻ እግዚአብሔር ብቑዒኻ እግዚአብሔር ብቑዒኻ እስቲ እንደገና ይግብኣካ ኢሞ ኩል ጊዜ ክትምስገን ኣብ ዝኾነ ጊዜ ብቑዒኻ እግዚአብሔር ብቑዒኻ እግዚአብሔር ብቑዒኻ እግዚአብሔር ኃይልኸ ኣርነትካ ኣብ ውሽጡ ዝበርሃሉ ኣብ ውሽጡ ዝበርሃሉ ከመስግን ተዘይ ኮይኑ ከማርር ጊዜ ይብሉ ከማርር ጊዜ ይብሉ ኃይልኸ ኣርነትካ ኣብ ውሽጡ ዝበርሃሉ ኣብ ውሽጡ ዝበርሃሉ ከመስግን ተዘይ ኮይኑ ከማርር ጊዜ ይብሉ ከማርር ጊዜ ይብሉ ሰለጠ ኣይሰለጠ ክንስኻ በዚ ኣይትግመትን ኮይታ ኢኻ ኩል ጊዜ ክትምስገን በልታ ልታ ልታ ምስጋና ይግብኣካ እልልታ ይግብኣካ እልልታ ይግብኣካ እልልታ ይግብኣካ እስቲ ጭብጨባ ጭብጨባ ሽብሸባ ሽብሸባ ይግብኣካ ሽብሸባ ይግብኣካ ሽብሸባ ይግብኣካ ሽብሸባ ይግብኣካ ኢሞ ኩል ጊዜ ክትምስገን ኣብ ዝኾነ ጊዜ ብቑዒኻ እግዚአብሔር ብቑዒኻ እግዚአብሔር ብቑዒኻ እግዚአብሔር ብቑዒኻ ይግብኣካ ይግብኣካ ኢሞ ኩል ጊዜ ክትምስገን ኣብ ዝኾነ ጊዜ ኣሜን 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 ብቑዒኻ እግዚአብሔር ብቑዒኻ እግዚአብሔር ወነፍሰይ ብሓይልን ንቕድሚት ገስግሲ ገስግሲ ዝተዳለወልቲ በረኸት ኣሎ ካብ ኢድ ኣምላኺ ክትወርሲ ወነፍሰይ ብሓይልን ንቕድሚት ገስግሲ ገስግሲ ዝተዳለወልቲ በረኸት ኣሎ ካብ ኢድ ኣምላኺ ክትወርሲ ወነፍሰይ ብሓይልን ንቕድሚት ገስግሲ ገስግሲ ዝተዳለወልቲ በረኸት ኣሎ ካብ ኢድ ኣምላኺ ንሱ ዝርየልኪ ኩሉ ጊዜ ሰናይ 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 ሰናይ
እግዚአብሔር ወርቁ ኮፍ ክብርን አምላኽ ይኹን መዘምራን እግዚአብሔር ይባርክኩም ናይዛ መዓልቲ እዚኣ ሰባት ገይሩ ንዕኡ ከነምልኽ ካብ ኩሉ ክፉእ ሓልዩ ኣብዛ መዓልቲ እዚኣ ዘብፅሐና እግዚአብሔር ክብሪ ንስሙ ይኹን ብሓይልና ኣይኮነን ብኽእለትና ኣይኮነን ብፀጉኡ እሞ እግዚአብሔር ናይዛ መዓልቲ እዚኣ ሰባት ገይሩና እሞ ክብርን አምላኽ ይኹን ኢየሱስ ጎይታ እዩ ከም ዝበለ አምላኽ ይዘለና ክብርን አምላኽና ይኹን እንኳዕ በሰላምን በደሓንን ናብ ቤት እግዚአብሔር መጻኹም እግዚአብሔር ይባርክኩም ከምኡን ኩልኻትኩም ብዙምን ብኻልእ መራኸቢ ሚድያን ነዚ መደብ እዚ ትከታተሉ ዘለኹም ኣብዘ ዘለኹምሞ እግዚአብሔር ይባርክኩም እግዚአብሔር እዚ ደገ ዝኸፊቱልና እሞ በዚ ኣዝዩ ባህ ይበለና እዚ እውን ካብ እግዚአብሔር እዩ ኢየሱስ ጎይታ እዩ ምናልባት ንመጀመሪያ ጊዜ ዝመፀ ጋሻ እንተዳኣለና ኮይኑ ኣብ ማእከልና ሰላም ክንብለኩም ክንላለየኩም እሺ ክብርን አምላኽ ይኹን መደባትና ንምዝኽኻር ከምኡ እግዚአብሔር እዚ ዕድል ዝሂቡና ኣሎ ሕጂ እውን ብሕብረት ነምልኸሉ ጊዜ ኣለና ንኩሆ ሰንበት ካብ ሰዓት 9 ፈረቓን ዝጅምር ከምኡውን ካልኣይ እብረ ካብ ሰዓት 11 ፈረቓን ዝጅምር እዚ ዘለናዮ መደብ ማለት እዩ ከምኡውን ሳልሳይ እብረ ካብ ሰዓት 5 ዝጅምር ናይ ኣምልኾን ናይ ቃል ኣምላኽ ጊዜና ኣለና እግዚአብሔር እዚ ሰሪዑ እሞ በዚ ባህ ይበለና ቅድሚ ገለ ኣዋርሕ ቅድሚ ገለ ጊዜ እዚ ግን ሲእናዮ ነርና እግዚአብሔር ግን ሰናይ ኣምላኽ እሞ ከምዚ መደብ እዚ ዝሃበና ንሱ እዩ ክብርና ኣምላኽ ይኹን ስለዚ ኩላትና ኣብዚ ዘሎ መደባት እናተመዝገብና ንካፈሊና ኢየሱስ ጎይታ እዩ ከምኡን ቀዳም ናይ ጸሎትን ናይ ቃል ኣምላኽ ጊዜን ኣለና እሱ እውን ካብ ሰዓት 5 ዝጅምር እዩ ክብርና ኣምላኽ ይኹን ካልእ ሶኒ ሶሉስ ሐሙስ ካብ ሰዓት 8 ክሳብ 10 ዘሎ ጊዜ ናይ ጸሎት ጊዜ ብዙም ኣለና ኩላትና ኣብዚ እውን በብዝጥዕመና ንሳተፍ ኢና እግዚአብሔር ዝተመስገነ ይኹን ካልእ ዘለና መደብ በአገልግሎት ናይ ዝሩባቤል አገልግሎት ዝካየድ አገልግሎት ኣሎ ንሱ ድማ ኩሉ ጊዜ ህያብና ኣብ ኤርትራ ዘለው ከምኡን ኣብ ትግራይ ዘለው ኣሕዋት ቤተ ክርስቲያን ንሓገዝ ዝኸውን እዩ ክብርና ኣምላኽ ይኹን ስለዚ ብዝሓለፈ ጊዜ ልዕሊ 11,000 ተዋፂኡ ነይሩ እግዚአብሔር ይባርክኩም ብገንዘብኩም ተገልግሉ ዘለኹም እግዚአብሔር ይባርክኩም እግዚአብሔር ሰናዩ ሕጂ እውን ነታ ኣብ ስደት ኣብ ትግራይ ዘላ ቤተ ክርስቲያን ከምኡውን ኣብ ውሽጢ ኤርትራ ዘሎ ቤተ ክርስቲያን ኣገልግሎት ዝውዕል እዚ ሎማዓንቲ ዝዋፃእ ኩሉ ሞባእ ንዕኡ ክውዕል እዩ ክብርና ኣምላኽ ይኹን ስለዚ ብኩሉ ኣገልግሎትኩም ተገልግሉ ዘለኹም እግዚአብሔር ይባርክኩም ከምኡውን ብዝሓለፈ ጊዜ ድሕሪቲ ናይ 21 መዓልቲ ኣብ ፌብሩዋሪ 21 ዝተገብረ ናይ ጸሎምን ጸሎትን ኣገልግሎት ሓደ ሰንበት ዝተዋፀ 4,500 ዝኸውን ገንዘብ ን11 ሰባት ኣብ ዛዓዲ ሓገዝ ንዘድልዮም ሰባት ሓገዝ ተዋሂቡ እዚ እውን ብጉልበትኩም ብገንዘብኩም ብኩሉ ዘገልገልኩም እግዚአብሔር ይባርክኩም
ከምዚ ዓይነት ዝበለ ኣገልግሎት ወይ ድማ ብከምዚ ነገር እዚ ኣብ ቅድሚ እግዚአብሔር ክንቀርብ ጉልበት ዝሃበ ጸጋ ዝሃበ እግዚአብሔር ክብሪ ንስሙ ይኹን። ኢየሱስ ጎይታ እዩ። እዚ ደገ እዚ ዝኸፈተ እግዚአብሔር እዩ እምበኣር ከምቲ ዝበልክዎ ሎማዓንቲ ዝዋፃእ መባእ ኩሉ ንኣገልግሎት መንገዲ ኢያሪኮ መንገዲ ነህምያ ዝውዕል እዩ። ክብሪ ንኣምላኽ ይኹን። ኣገልግሎት ነህምያ ዝውዕል እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን እምበኣር ካብ ቃል እግዚአብሔር ሓደ ጥቕሲ ከንብቤ እሞ ብኡ ጌርና ድማ ስለ ሃገርናን ስለ ህዝብናን ክንጸልይ ኢና። ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላገጽ ድማ ዘይቅመጥ ብሕጊ እግዚአብሔር ደኣ ዝፍሳህ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬ ኣበብ ግዚኣ እትህብ ቆጽላ ከዓ ዘይረግፍ ኣብ ወሰኑ ሓዚማይ እተተኽለት ኦም ይኸውን ዝገብሮ ኩሉ እውን ይሰልጦ ኢሉ። ክብሪ ንኣምላኽ ይኹን። እስከ ካብ ዘለናዮ ተሲእና ሕጂ እውን ደጊምና እግዚአብሔር ክረድኣና እዩ። ስለ ሃገርና ስለ ህዝብና ኣብ ቅድሚ እግዚአብሔር ኣምላኽ ክንቀርብ ኢና። ብዝሓለፈ ኩሉ እግዚአብሔር ተኣሚኑና እዩ። ህዝብና ሃገርና ብብዙሕ መከራ ብብዙሕ ሽግር እኳ እንተሓለፈ ኢድ እግዚአብሔር ድማ ኣብኡ ርኢና ኢና። ኢድ እግዚአብሔር ድማ ኣብ ህይወትና ርኢና ኢና። ኣብቲ ኣይከኣልን እዩ ዝተባህለ ጊዜ ኣብቲ ኣይከውንን እዩ እዚ ስንበሮ ክሕለፍ እዩ ኣብ ዝተባህለሉ ጊዜ እግዚአብሔር ካብኡ ከውፃና ርኢና ኢና። ሕጂ እውን እግዚአብሔር ንህዝብና እሙን እዩ። ሕጂ እውን እግዚአብሔር ነቶም ዝፅውዕዎ እሙን እዩ። ሕጂ እውን እግዚአብሔር ንዓና ቀረባ እዩ እሞ እስከ ሎሚ እግዚአብሔር እዚ ዕድል እዚ ሂቡና ኣሎ። ናይዛ መዓልቲ እዚኣ ሰባት ኮይንና ኣለና። ኣብ ቅድሚ እግዚአብሔር እስከ ኩላትና ነቕረብ። እግዚአብሔር ጸሎት ሰሚዑ ዝመልስ ነብዓት ዕንቲ ዝደርስ ንሕልቢ ዘሐጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቱ እግዚአብሔር ጸሎት ሰሚዑ ዝመልስ ንብዓት ዕንቲ ዝደርስ ንሕሱ ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ኸፊታ መስኪናቱ እግዚአብሔር ጸሎት ሰሚዑ ዝመልስ ንብዓት ዕንቲ ዝደርስ ንእሱን ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ኸፊታ መስኪናቱ ቅዱስን ዘለዓለማውን ዝኾንካ እግዚአብሔር ኣምላኽና ነመስግነካ ኣለና ንባረኸካ ኣለና ልዕል ነብለካ ኣለና እግዚአብሔር ንስኻ ብዝሓለፈ ኩሉ ተኣሚንካልናን ጌርካልናን ኢኻ እሞ ነመስግነካ ኣለና ብሓቂ እግዚአብሔር
أفتي أي كألنيو أي كوننيو زستبهل الجزء እግዚአብሔር بصحكالنا دبخل كالنا نخمو تمسجن እግዚአብሔር حجو نسخة رايحة تسفانا نسخة رايحة رديئتنا እግዚአብሔር نابخات راينا نتأمت እግዚአብሔር أب كل خناتات دم እግዚአብሔር نسخة أموني خمو تمسجن أفتي بسبات أي كألنيو زستبهل أوان እግዚአብሔር بأخاقنا يكالي مونا مسكنا كالنا ويتا እግዚአብሔር نهزبنا تأمت نهاجرنا تأمت እግዚአብሔር أوشت أم دم እግዚአብሔር أوشتنا دم እግዚአብሔር حساب كاغمت እግዚአብሔር من قدتات كاغمت እግዚአብሔር هذا حساب زقبر هذا منفس زقبر بحدا زمالالس እግዚአብሔር منفس كان تصقى خان تراي بخالا اي كالني مو እግዚአብሔር نابخان تمتالنا ويتا እግዚአብሔር بوانجيل نهزبنا بصح وانجيلي فوسي وانجيلي بركة እግዚአብሔር قال كايو حيلي قال كاي هيوت እግዚአብሔር نهزبنا كعرف እግዚአብሔር هاجرنا سلام كخون እግዚአብሔር وانجيلك اب حزبنا يبصح وانجيلك ام نفس وكف بيت يتون بلا لنا قويتا እግዚአብሔር ابونا مسكنا كالنا بزنكوزي سلا هاجرنا سلا حزبنا دوك نبل ጸጋ ይብካና ያኻሞነ መስግና ካለና بحق እግዚአብሔር أبزا مدر إزياء نبرخت جيركارنا إقامونا مسكنا كالونا حيلخا أبانا تصقخا أبانا تقليس إيمونا مسكنا كالنا إزون እግዚአብሔር محرات كايمونا مسكنا كالنا إزون እግዚአብሔር تصقخا إيمونا مسكنا كالنا ويتا እግዚአብሔር أبو أبزا مدر إزياء بزي مغنياتا يمسخنا نمو እግዚአብሔር ناتك علامة ناتك حساب كنا تكبر كدك فانا نصلي لنا እግዚአብሔር ጎይታ ሰራዊት ነቶም ድጽውዖኻ ነቶም ዝደሊኻ ንስኻ እሙን አምላኽኻ ሞተ መስገን ጎይታ እግዚአብሔር አቦ ስለዚህ ጉባኤ እዚ መስግነካ ኣለኹ እነሆ ስለዚህ ኣብዚ ዘሎ ኩሉ አገልግሎት ድማ ተመስገን ብለካ ኣለኹ ስለ ቃልካ ተመስገን ስለ ተዛረብካና ተመስገን ስለ ዝበጽሕካና ተመስገን بكل نمسكنك باسم يسوع آمين انتاي كنبلينا مو كبرلنا انتاي كنبلينا مو نقسلنا كبرنا املاخ يخون انتاي مو بحال بجيكا تمسكن انتاي مو يبحال بجيكا خبرنا املاخ كبرنا املاخ كبرنا املاخ استبي للتا بتاقعيت كبرنا املاخ مالتنا خوينو كل ذكالو أملاخنا سل زخانة أبونا سل زخانة كبرنا أملاخ يخون هذا حد كزي كبد كبلك أخلو نا أملاخ حسب كله كم زحونا زلل زنبرة وكازم بل ساعة بلك أسويل جن كله تفتحه كله تملي سمالة هيكونه هكذا هذا كزي بزح زوتت أنا زي خبدنا زيد كماننا نجارات هالو غير قلنا أملاخ نحسب كلنا كرات ورودي باشا ترى دي بورودي بوندا ولكا
ሃሌሉያ ክብርን አምላኽ ይኹን እግዚአብሔር አምላኽ አመስግኖ አማኸልኩም ክርከብ ዕድል ስለዝሃበኒ እግዚአብሔር ሰናዩ እዚ ፓስተር ሙሴ ናይዚ ቤተ ክርስቲያን መራሕቲ ፓስተራት አገልገልቲ ሁሉ ምእመናን ከመስግነኩም ይፈቱ ክብርን አምላኽና ይኹን ደስ ድብል መንፈስ አለው በእውነት አይደይ ጽገብ አይ ውሽ ስልካ ተዘሚርካ ጥራይ ወንተ ዝኽየርሲ ነፍሰይ ማዓገበት እግዚአብሔር አምላኽና ዝተመስገነ ይኹን ከምዛ ሓውና ዝበሮ እግዚአብሔር ዕድል ስለዝሃበና እዩ ደሊናዮ ዝውን ጸሚእናዮ ድሳአና ይሉ ግዜ ነይሩ እግዚአብሔር ግን ዕድል ሂብና ከምዚልና ክንተኻኸብ ግዜ ስለዝሃበና አምላኽና ነመስግኖ ክብርና አምላኽ ይኹን ማእኸልኩም ተረኺበ ዘለኹ ከምቲ ኩሉ ግዜ እዛ ቤተ ክርስቲያን ኣብ ጎኒ ህዝባ ኣብ ጎኒ ሃገራ ጠጠው ኢላ እግዚአብሔር ፍታሕ መልሲ ስጋዕ ዘምጽእ ናብ እግዚአብሔር ነእውለና እግዚአብሔር ድማ ከምቲ ክዝመር ጸንሐ ንብዓትና ስጋዕ ዝደርሶ ጸሎትና ሁሉ ብሙሉእ ስጋዕ ዝምልሶ ከይተሓለልና ጉያና ክንጎይ እግዚአብሔር በቲ ዝሃበና ከነገልግል በቲ ድስራሕ ዘሎ ስራሓት ካብቲ ንስኻትኩም መስዋዕቲ ጌርኩም ተሪፍና አይኮነን ተሪፍኩም አይኮነን ግን መስዋዕቲ ጌርኩም ካብቲ ዘለኩም እግዚአብሔር ዝሃበኩም መስዋዕት እንዳገበርኩም ንእግዚአብሔር ተካፍልዎ ዘለኹም እንታይ ይግበር ኣሎ ኣብ ምንታይ ይውዕል ኣሎ ካብቲ ብዙሕ ብእውነት ብዘይ ምግናን ዝብለኩም ብዙሕ ይዝግበር ግን እቲ ንገብሮ ግብሪ ኣድቨርታይዝ ኣውፂና ዝንገብር ኣለና ክንገብር ዘይኮነሲ ኣብቲ እግዚአብሔር ዝመርሓናን ዘርአየና ነውዕሎ ዘለና ካብቲ ብዙሕ ንእሽተይ ቅንጭብ ኣቢለ ጥራይ ክካፍለኩም እየ ስለዚ መጀመርያ ንእሽተይ ፓወርፖይንት ሕፅር ኣቢለ ክነግረኩም እየ ሞኒ ደናብቲ ቃል ኣምላኽ ክንከይድ ኢና ናይዚ ሚኒስትሪ ሞቶ ወይ ዓላምኡ ኣምላኽ ሰማይ ከቕንዓልና እዩ ንሕና ባረቱ ከዓ ተሲእና ክንዓየ ኢና እቲ ዕዮ ናይ ኣምላኽ እዩ ዘቕንዕ ከዓ እግዚአብሔር እዩ ጸጋ ዝህብ እግዚአብሔር በረኸት ዝህብ እግዚአብሔር ውህበት ዝህብ እውን እግዚአብሔር እዩ ስለዚ ንዕኡ ኣሚንና ኢና ተሲእና ዘለና እቲ ንሓስቦ ሓሳባት ክትሓስቦ ከለኹም ብዛዕባ ሃገርና ይኹን ብዛዕባ ቤተሰብና ካብኡ ሓሊፉ ብዛዕባ ነብስና እውን ዘሎ ጸገማትና እንተ ዳሪእናዮ ባዕልና ንባዕልና ክንፈትሖ ተዳኺልና ሓደ ግዜ ኢትስ ኢምፖሲብል እትክመካ እዩ ንኣምላኽ ክንዝክር ከለና ንኣምላኽ ክንሓስብ ከለና ግን ከምዚ ተኣሲሩ ዝነበረ ክስታይ መሻለካ ፍትሕ ብለካ ሓቂዶ ከምኡ ዶ ገብረኩም ክትዝምሩ ከለኹም ከተመስግኑ ከለኹም ዝኣሰረና ማእሰርቲ ናብ ኣምሓርኛ እንዲክወስደኒ ደሊ ናብ ገሊኡ በአምሓርኛ ስለዘገልግል ተዓገሱን እዮም ግን ይበጣጠሳ ሓግዘኒ በሪ ብሩኽ ትግርኛ ሃብታም እዩ ቀልጢፍካ ሓግዘኒ ድኸም ክብለኒ ከሎ ይባታተኽ ከነመስግን ከለና ብዛዕባቶም ሰለስተ ኣገልገልቲ ናይ ኣምላኽ ትፈልጥዎም ሲድራቅ ሚሳቅ ኣብደናጎን ኣሲሮም ኣይተምልኹን ኢኹም ኖ ንሕና ኸነምልኽ ኢና ወንጉስ እዚ ኣብ ኩሉ ፍሉጥ ይኹን ነዚ ዘቆምካዮ ምስሊ ብምንም ተኣምር ኣይንሰግድን ኢና ንሕና ግን ንዕኡ ኢና ነምልኽ ኣምላኽና ከድሕነና እዩ ከድሕነና እኳ እንተ ዘይፈተወ ግን ፍሉጥ ይኹን ኮምፕሮማይዝ ደይግበር ነገራት ስለዚ ከምዚ ኢሎም ብቆራፅነት ምስ ኣተወ ግን እግዚአብሔር መፂኡ እታ መጀመርያ ዝገበራ ነገር እቲ ኣሲርዎም ዝነበረ ገመድ እዩ ተበቲኹ ክንቀሳቀሱ ነይርዎም ክብርና ኣምላኽ ይኹን ስለዚ እዚ ዕዮ ዝኽንዓየ ከለና ብኣምላኽና ኣሚንና ኢና ነቲ ዘይከኣል ከም ዘኽእል ነቲ ዘይሕልፍ ዘሕልፍ ነቲ ዘይስገር ዘሳግር ኣምላኽ ስለ ዘሎ ብኡ ኣሚንና ንሰርሕ ኣለና እግዚአብሔር ምስክረ እዚ ነገር እዚ ምሻለካ ክስታይ ደሊኻ ትሰርሖ ስራሕ ኣይኮነን ንኣምላኽ ኣሚንካ ኢኻ ሞገስ ደሊኻ ጭብጨባ ደሊኻ እልልታ ደሊኻ ዝስራሕ ስራሕ ኣይኮነን ክጅምሮ ከለኹ ክሰርሐ ገንዘብ ሲኢነ ግን ጠጠው ኣይክብልኒ እዚ ናተይ ኣብ ውሽጠይ ካብ ምስ እግዚአብሔር ውዕል ዝኣተኽዎ እዩ I will never stop ምክንያቱ እቲ ስራሕ ናትካ እዩ ክትበኒ ኢኻ ክሰርሕ ኣይትህበንን ኢኻ ኮፍ ብል ምክንያቱ ናተይ ኣይኮነን እዚ ቢዝነስ እዚ ናተይ ጉዳይ ኣይኮነን ናቱ እዩ እሱ ግን እንታይ ዝደሊ ምስክር ደሊ ስለዚ ንስኻትኩም መመሳኽርቲ ኢኹም እቲ ትዘርእዎ ዘለኹም ዘርኢ እንታይ ይግበር ኣሎ ብመጠኑ ብንእሽተይ ክርእየኩም ክፍትን እየ ናብታ ትቐፅል ንኽእል ፓስተር
እግዚአብሔር ጸሎትና ሰሚዑ በመጠኑ ገና ዝተርፈና ነገራት አሎ ግን ከምቲ ኩላሃትኩም ተከታተልዎ አብዛ ዓመት እዚ ብዙሓት እስራት ንነዊሕ ዓመት ተኣሲሮም ዝነበሩ ኣመንቱ ካብ እስር ቤት ክወፁ ጀሚሮም ብብዝሒ ልዕሊ 9 ዝኾኑ ያው ሪፖርት ንዓና ድመፃና ካብኡ ንላዕሊ እውን ክኸውን ይኽእል ስለዚ ነዞም ዝወፁ ካብ እስር ቤት ገሊኦም ካብ 2 ዓመት ናይ ሓንቲ ምስክርነት ብዙሓትኩም ሰሚዕኩም ትኾኑ ካብ 16 ዓመት ኮይና ናብ እስር ቤት ዝወፀት ድሕሪ 16 ዓመት ካብ እስር ቤት ወፅያ ስለዚ ኢማጅን ናበይ ክትኣቱ እያ ካብ እስር ቤት ወፅያ ሜቢ ስድራ ገይሾም ምኾኑ ወይ መይቶም ምኾኑ ወይ ተሰዲዶም ምኾኑ ምስ ወፀት መን ይቀበላ ስለዚ ምሳሌ ክበኩም ብዙሓት ከምኡውን ኣገልገልቲ ዝነበሩ ምስ ወፁ ናብ ገዝኦም ክምለሱ ከለዉ ገዛ ባዶ ክፀንሖም እዩ ስለዚ ከምዚ መቐበሊ ጋሻ እስኪ ንኹኖም ተባሂሉ ነቶም መጀመርታ ዝወፁ መቐበሊ $200 ሰዲድናሉ ተንካው ን6 ወርሒ ከከም ዓቕሚ ቤተሰብ እንዳርኣና ሓደ ቤተሰብ ዘለዎ 2 ቤተሰብ ዘለዎ 3 ሰብ ክኸውን ይኽእል እዩ ከም 150 ስጋዕ 250 ንነፍሲ ወከፎም ን6 ወርሒ ካ ሳፖርት ጌርና ከምቲ ትሪእዎ ቶታል about 46000 ይኸውን ማለት እዩ ዝኽብለኩም ከለኹ ንሄምያ ካናዳ ኣሎ ንሄምያ ኣሜሪካ ኣሎ ብሕብረት ሓቢርና ኢና ንሰርሕ ምሶም ማለት እዩ ልዕሊ 15 ቤተሰብ ከዓ $100 just encouragement ገንዘብ ንህቦም ማለት እዩ እቶም ትሪእዎ ዘለኹም 7 እዮም ልዕሊ 9 እዮም ተፈቲሖም ግን ተዓቕምና ዝፈቐደልና ናብ 69 መጨረሻ ሓደ ተወሲኽና 7 ጌርናዮም ማለት እዩ ካብኡ ዝተፈላለየ ቤተክርስትያናት ኮይኖም ዘገልግሉ ኣገልገልቲ ኣብ ዝቐረባ እንዳዮም ኣብዚ ኣይወፃናዮን እምበር ሓደሽቲ ከምዚ ሞተር ዝመስል ኣለዋ ካብ ዱባይ ዳኣትዋ ካብ ብሽክለታ ቁርብ ሕልፍ ዝበላየን ንትራንስፖርት ዝጥቀማ ከምኡ እንዳ ገዛእና ክራይ ገዛ መጽሓፍ ቅዱስ ዘድሊ ነገራት ኣክቲቪቲ ኩሉ ንሰደሎም ብዝከኣለና ያው ነቶም ኣገልገልቲ ኣጆኽምን ማለት እዩ እግዚአብሔር ንህዝብና ክፍውስ ተኾይኑ ንህዝቢ ክፍውስ ተኾይኑ ሰብ ይዝህበካ ሰይጣን እውን ክሰርሕ ተኾይኑ ብሰብ ዝጥቀም ስለዚ እቶም እግዚአብሔር ዝሃበና ሰባት ኣገልገልቲ ኣምላኽ ንዕኦም መጀመርያ ቴክ ኬር ክንገብሮም ኣለና ኣጆኹም ክንብሎም ኣለና ብዝተኻለና መጠን ብብዝሒ ይኮነን ግን ብዓቕምና በታኒ እሽተይ ምክንያቱ ትሽግር ተተዛሪብኩም ሕጂ ዋ እና መን ዳ በፂሑ ንመን ዳ ሂብኩም ክበሃል ይከኣል ምክንያቱ ዝዝክር ብጣዕሚ ብዙሕ እዩ ዘሎ ግን እታ ንኽእላ ከከም ዓቕምና ንገብር ኣለና ቀፅለለይ መሲሓወይ እግዚአብሔር ረዲእና ኣብዚ ትሪእዎ ዘለኹም ከኣኒ በብግዚኡ ሓድሽ ጥበብ ይህበና ወይ ሓድሽ ኣሰራርሓ ከርእየና ኣብዚ ንመጀመርያ ግዜ ከምዚ ዓይነት ዝገበርናሉ ምስ ሓደ ቢዝነስ ወይ እንዳ እኽሊ ዘለዎም ሃብታማት ኣስመራ ኣለዉ ትፈልጥዎም ኢኹም ምስቶም እንዳ እኽሊ ንሰማማዕ ስለዚ ንሕና እቲ ገንዘብ ንዕኦም ንሰደሎም ገንዘብ ይኽፈሎም በብከምዚ ካብ 10 ኪሎ ጀሚሩ ስጋዕ 7 ኪሎ ከኣኒ እኽሊ ተቋፂሩ ዓተር እኽልታት ጣፍ ዘድሊ ነገር ኩሉ ተቋፂሩ ኣብቲ እንዳ እኽሊ ፀንሕ ደን ነቲ ቢዝነስማን ሽም ሊስት ገይሩ ይድልኣኾ ደን ነታ ሰብ ከዓ ከድኪ እኽሊ ውሰድ ትበሃል ምንም ኣይተዛረብና ተን ተቋፂረ እንድፀንሐኣ ኣለልዒላ ንገዛ ትኸይድ ድሕጉሰኩም እዚ ማንም ሰብ እውን ክገብሮ ይኽእል እዩ ንምልክት ኢለ ብዚ ዘምፃኽልኩም መብዛሕተን ተናኡ ዝተቐበላ ካብታ ሰዓት ኣገዘን ከይደንሲ ንደቀን ደብላዓሉ ወይ ድሰትያሉ ምንም ነገር ኣብ ዘይነበረለን ሰዓት on the right time ምብፅሑ እዩ እግዚአብሔር ዘመስግኖ እቲ ምስክርነት ካብኦም ክትሰምዕ ከለኻ ልብኻ ይስትንክፈካ what a pleasure ኣብ ከምዚ ዓይነት ምውሳእ ኣብ ከምዚ ዓይነት ስራሕ ምስራሕ ክንደይ የሕጉሰካ ብዙሕ ግዜ የጋጥመኒ ብዙሕ ግዜ ክበፅሕ ከሎ እቲ ገንዘብ at the right time በፂሕና ውሉ ስለዚ እንታይ ይብል ሃብታማት ስለ ዝኾንና ብዙሕ ገንዘብ ስለ ዘለና ኣይኮንናን ይብል ካባይ ንላዕሊ ክገብሩ ዝኽእሉ ሰባት ኣለዉ ካባይ ንላዕሊ ክብትኑ ዝኽእሉ ሰባት ኣለዉ ግን ብኣምላኽ ተኣሚንካ ትገብሮ ነገር that's so special ዓስብና ሓሊፉ ክፀንሐና እዩ እግዚአብሔር ኣምላኽ ዝተመስገነ ይኹን ስለዚ ነዘን ኣዴታት የሕዋት ብዙሓት ሓራሳት ብጣዕሚ ብዝበዝሓ ከኣኒ ሓራሳት እየን ገርመኩም ሓራስ ከመይ ክብሪ ክንክን ከም ዝግባእ ንፈልጥ ኢና ትክከኣል ከሎ ማለት እዩ ግን ሓራስ ኮይና ከዓ ሓፍቲ ኣደ ወሊዳ ነቲ ቆልዓ ተጥብዎ ተብልዖ ሲኢና ደገ ኸይዳ ንኸይትልምን ሕፍረት ይሕዛ ገዲፋ ከይትኸይድካ ድስማዓ ስምዒት ብኽያት
was exceptional ስለዚህ ኣብዚ ሚኒስትሪ እዚ ብብዝሒ ዝተሓገዛ ከምዚታት ዓይነት ኣሕዋትን እዚኦም ትሪኦም ዘለኹም ኣሕዋትና ኸኣኒ ከምቲ ትፈልጥዎ ኣብ ክልቲኡ ኢና ንሰርሕ ኣብ ኤርትራ ተሰዲዶም ናብ ትግራይ ዝኸዱ ብዙሓት ህዝብና ነይሮም ከቅድሚ እዚ ኮሮና ምጅማሩ ያው ናይ ኢትዮጵያ መንግስቲ ስደተኛታት ከይቀበል ጠጠው ኣቢሎም ነይሮም ግን እቲ ስደተኛ ኸኣ ካብ ኤርትራ ምውሓዙ ኣያቋረፀን ስለዚህ እቲ ህዝቢ ይኸይድ ነይሩ እቶም ዩናይትድ ኔሽንስ ዝቕበልዎም ቀደም ተቐቢሎም ናብቲ ማዓስከራት እዮም ዘፋንዎም ነይሮም ኣብቲ ግዜ እቲ ግን ጠጠው ኢሎም ነይሮም ልክዕ እሱ ጠጠው ምስ ተባህለ ኸኣኒ ኮሮና መፅዩ ኮሮና ምስ መፀ ኸኣኒ ያው መገድታት ተዓፃፅዩ ማለት እዩ ሰብ ከም ድላዩ ኣይንቀሳቐስን ነይሩ ብፍላይ እቲ ክልል ትግራይ ከቢድ ሪስትሪክሽን ነይሩዎም ኮቪድ ኮንትሮል ንምግባር ጽቡቕ ዝኾነ ምቁፅፃር ይገብሩ ስለ ዝነበሩ እቶም ህዝብና ከይንቀሳቐሱ ተኣሲሮም ማለት እዮም ወይ ናብቲ ዓበ ከተማታት ከይዶም ከይፅለሉ ወይ ናብቲ ማዓስከር ከይዶም ከዓ እቲ ማዓስከር ካብቲ ዩናይትድ ኔሽን ዝወሃብ ሓገዝ ከይቅበሉውን ካብ ክልቲኡ ተኸልኪሎም ማለት እዮም ስለዚ ኣብ ሽራሮ ዝበሃል ሓደ ቤት ትምህርቲ ቤት ተኻርዮም ኣብኡ ቅመጡ ነይሮም እንዳባጉና ዝበሃል ከዓ ካብ ሽረ ንማይ ዓይኒ ዓዲ ሓረሽ ክንከይድ ከለና መገዲ ንረኽቦ እዩ ምናልባት ኣብኡ ዝነበርኩም ኣሕዋት ተሊኹም ስለዚ ንሕና ሓንቲ ቦታ መሪፅና በዚ ነህምያ ፕሮጀክት ብፍላይ ስኻትኩም እዚ ቤተ ክርስቲያን እዚ በቲ ትገብርዎ ኮንትሪቢሽን ካብቲ ዝተዋፀአ ገንዘብ እኽሊ ዓዲግና ብታትሪእዋ ዘለኹም እንታይ ትበሃል ኣይሱዙ እነትራ ዓባያ ኣይሱዙ እዚኣ ኣንስቲ ወለታ ብኣይሱዙ ተፃዒኑ ናብኡ ከይዱ ማለት እዩ እኽሊ ልኢኽና ማይ ሳኒታይዘር ማይ ልዕሊ ኩሉ ብጣዕሚ ገርመኩም we took it for granted ኣብዚ ሕጂ ማይ ኣብቲ ግዜ እቲ ብጣዕሚ ጨኒቕዎም ዝጭነቕሉ ዝነበሩ ማይ ሲኢኖም ነይሮም ስቲል ሕጂ እውን ትማሊ በቕድሚ ትማሊ ደው ኢሎም ለይ ነይሮም ከምኡ ካብቲ ሕጂተን ትፈልጥዎን ክልተ ካምፕ ተዓፅየን ኣለዋ ሽመልባን ሕንፃፅ ትበሃል ከተማ መብዛሕትኡ ህዝቢ ትዝብተን ተበቲኑ ትዝኸይድ ግን ናብ ክስታይ ይኸይዱ ዘሎ ናብ ዓዲ ሓርሽን ማይ ዓይነን እዩ ሕጂ እቲ ቀደም ዝነበረ ፕሪቪሌጃት ብዙሕ የለን እንደገና ትፀበባ ሕጂ ይውስኽ እዩ ዘሎ እምበር ኣይቀነሰን እና ከበደ ሕጂ ጨኒቕና ዘሎ ኢሎም ማይ ጨኒቕዎም ኣሎ ስለዚ ማይ ንዓና ኣብዚ ፎር ግራንትድ እዩ እንዳቀያየርና ዓንቲ ወይ ማይ ከማን ኣብዚኣ ሰትየ ነይረ ሕጂ የላን ካልእ ማይ ተቐይርለይ ኣይንሓስቦን ኢና ሻወር ክንገብር ኣይንሓስቦን ግን እስቲ ስለዚ እውን ንኣምላኽ ነመስግን ስለቲ ዘለና ፕሪቪሌጅ ንኣምላኽ ነመስግኖ at the same time كأن خمس نقبر زلنا خاكي تحللنا خاني استيل كا ماي دسانو سبال دست ماي تسمع سبال ስለዚህ በቲ ዓቕምና ማለት ነው ሁሉ ኳት ሽግር ፈቲሕና እንተዘይ በላግን ኣብታዝ ነበረቶም ግዜ ህፃናት እዮም ትሪእዎም ኣለኹም ብዙሕ ነገራት ኣብ ስእሊ እውን ኣይወፃናዮ ነበር እዚ እስማኤል ዝገብር ዘሎ ሓውና እቲ ፕሮጀክት ኮንትሮል ዝገብረልና ኣብ ትሰርሑ ኣጋዝ ይበሃል ማለት እዩ እግዚአብሔር አምላክ ተመስገነ ይሁን ስለዚህ ንእሽተይ ነቃለል ኣለና ኩሉ ካ ፈቲሕና እንተዘይ በልና እዚ ኣብቲ ክልል ትግራይ ዘለው ይሕዋትና በቲ ኣብ ኢትዮጵያ ተፈጢሩ ዘሎ ኩናት ከም ትፈልጥዎ ህዝቢ ብከቢድ ኩናት ይሓልፍ ኣሎ ስለዚህ እቲ ሓጎሶም ሓጎስና እዩ ተሓዘኖም ከዓ ሓዘንና እዩ ካብቲ ሽግር ዝተላዕለ ለይትሕግዝዎም ኢሎም ካብ ደብዳቤ ምሰደደ እግዚአብሔር አምላክ እስቲ ኮንትሪቢዩት ይንገብር ኢልና መጀመሪያ ብናይ ኢትዮጵያን ቸርች አተሓባቢርና ማለት እዩ ናይ ኢትዮጵያን ቸርች እዚት ናይ መጀመሪያ ፈርስት ራውንድ እዩ ገንዘብ ካኡ አኪብና ለዕለ 50,000 ተዋጽዩ ማለት እዩ እግዚአብሔር አምላክ ተመስገነ ይሁን ነቲ ዝነበሮም ሽግር ሙሉ በሙሉ ፈቲሕና ክንብል አይንኸልኒና ዝብለኩም ኩሉ ግዜ ከለኹ ማለት ኩሉ ግዜ ብትሕትና ምሕሳብ ጽቡቕ እግዚአብሔር ስለዝረዳአና እግዚአብሔር ስለዝሐገዘና ዝንገብር ኣለና ካባይነ ላዕልኮ ይብሎም ብዙሕ ግዜ ብዙሓት ሀብታማት ኣለው ዲዜን 50,000 ብዚ ፋንድሬስ ተገይሩ ምናልባት ሓደ ሰብ ኣብ ኢትዮጵያ ሓደ ሀብታም 10 ታይምስ ናብዚ ክገብር ይኽእል ኸውን እቲ ንስኻትኩም ቅዱሳን ዝገብርዎ ዘርኢ መዝራእቲ ግን በአምላኽ አሚንና ንስኻትኩም ሲ ጨው ምድሪ ኢኹም ብርሃን ዓለም ኢኹም እቲ ዓለም ጸልሚትዋነ ንሕድሕዳ ክትባላዕ ከላ ብዘርኢ በዓልየት ክትቃለስ ከላ ንሕና ግን የሕዋቲና ደቂ ሓደ ኣቦ ኢና መዋርስቲ ኢና ኩሉ ኣብ ምድሪ ዝተርፍ ኣሎ ኣብ ምድሪ ዘይተርፍ ግን ሰማያዊ ከዓ ተኸቲልና ዝኸይድ ኣሎ ስለዚ let's focus ኢልና ነዘም ኣሕዋትና በቲ ዘለና ኮንትሪቢዩት ጌርና ገና ብናይ ኤርትራውያን ከኣኒ ተዋፂኡ ድስዕብ ገንዘብ ኣሎ ካብዚ ዝበዝሕ ኣክቹዋሊ ኣብዚ 25,000 ተላይኹ
ናብ ኢትዮጵያ ብር ክምንዘር ከሎ ብትቸክ ትሪእዎ ቦት 750,000 ናይ ኢትዮጵያ መፂኡ ማለት እዩ እዚ ካልኣይ ራውንድ ኸዓኒ ብናይ ኤርትራውያን ኣብ ካናዳ ዘለዋ ሕብረት ኣብያተ ክርስቲያናት ተኣኪበንካ ደስዕብኦ ካልኣይ ኣሎ እንታይ ኢና ንፅበ ዘለና እዚ ሪፖርት ምስ ሰደዱልና ደን እቲ ካልኣይ ከዓ ክነስዕብ ኢና ትማኒ ገንዘብ ኦልሬዲ ኣብኣት ኣሎ ስለዚ ኣምላኽ ባረኽኩም ነዚ ኩሉ ስራሕ ዝስራሕ ዘሎ ብናትኩም መስዋዕት እዩ ስለዚ ቅዱሳን ክንብ ከለና ከዓ ተሪፍና ይኮነ ግን ካብቲ ዘለና እግዚአብሔር ስለዝሃበና ነማቐል ኢና ስለዚ ከይተሓለልና ሕጂ እውን ንቅድሚት ክንሰርሕ ንቅድሚት ክንደፍእ ዓስቢ ስለ ዘለዎ ሜቢ እቲ ዓስቢ ናብዚ ምድሪ ከይንሪኦ ንኽእል ንኸውን ግን ዝኽተለ ዓስቢ ኢና ንገብር እሞ ኣምላኽ ባረኽኩም ከይተሓለልና ከይፀዓትኩም እዚ ኩሉ ኮንትሪቢዩት ትገብሩ ዘለኹም እግዚአብሔር ኣምላኽ ይባረኽኩም ክብል ይፈቱ God bless you ስለዚ ስለቲ ስራሕኩም ስለቲ እግዚአብሔር ዝሰርሖ ዘሎ እስቲ ክብሪ ንኣምላኽ ንሃብ ኣመስኪና ናብ ቃል ኣምላኽ ክንሓልፍ ኢና God bless you እሺ ጠጠው ኢልና ቃል ኣምላኽ ከነንብብ ብትሕትና ይሓተኩም ኣብ ገላትያ ምዕራፍ 6 ካብ ቁጥሪ 7 ዘሎ ጀሚረ ከንብበ እንደገና ካልኣይ ነገሥት ምዕራፍ 4 ካብ ቁጥሪ 8 ከነንብብ ኢና ቴንክ ዩ ክብርና ኣምላኽ ይኹን እንታይ ሞ ክንብል ኢና ኣምላኽ ኣቦና ስለ ዝኾነ ብኣምላኽና ደስ ብለና እዚ ንእሽተይ ጌርና ንብል ኣለና ግን ካብዚ ዝበዝሕ እውን ከም ንገብር ብጎይታ ተኣሚንና ሓይልናን ክብርና ንሱ ስለ ዝኾነ እግዚአብሔር ኣምላኽ ዝተመስገነ ይኹን ሽም ኢየሱስ ገላትያ ምዕራፍ 6 ካብ ቁጥሪ 7 ዘሎ ከንብበ ሰብ ነቲ ዝዘርኦ ንዕኡ ከዓ ክዓጽዶ እዩ እሞ ኣይትጸበሩ ኣምላኽ ኣይዕሾን እዩ እቲ ንስጉ ኢሉ ዝዘርእ ካብቲ ስጋስ ጥፍኣት ክዓጽድ እዩ እቲ መንፈስ ኢሉ ዝዘርእ ግና ካብቲ መንፈስ ናይ ዘላለም ህይወት ክዓጽድ እዩ እንተ ዘይተጸላእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ እምበኣርሲ ግዜ ኮለና ንኹሉ ሰብ ምናዳ ግና ነቶም ኣመንቲ ስድራ ቤት ሰናይ ንግበር እንተ ዘይተጸላእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ እምበኣርሲ ግዜ ኮለና ንኹሉ ሰብ ምናዳ ግና ነቶም ኣመንቲ ስድራ ቤት ሰናይ ንግበር ካልኣይ ነገሥት ምዕራፍ 4 ካብ ቁጥሪ 8 ጀሚሩ ሓውና ከንብበልና እዩ ብሽም ኢየሱስ ከምዚ ይብል ትጽሑፍ ሓደ መዓልቲ ድማ ኮነ ኤልሳዕ ናብ ሹኒም ሓለፈ ኣብኡ ከዓ ሃብታም ሰበይቲ ነበረት እሞ እንጌራ ክበልዕ ግዲ በለቶ ኮነ ድማ ኩሉ ሰዓት በኣ ምስ ዝሓልፍ እንጌራ ክበልዕ ናብኣ የግልስ ነበረ ንሰብኣያ ከዓ እንሆ እዚ ወርትግ በዚ ዝሓልፍ ንሱ ቅዱስ ናይ ኣምላኽ ሰብ ምዃኑ እፈልጥ ኣለኹ እምበኣርሲ በጃኻ ኣብ ልዕሊ መንደቕ ንእሾ ቤት ንስራሕ እሞ ኣብኣ ዓራትን ሰደቓን መንበርን ቋሚ ቀንዴልን ንግበር ክኸውን ድማ እዩ ናብኣ ምስ ዝመጽእ ኣብኣ የግልስ በለቶ ኮነኻ ሓንቲ መዓልቲ ናብኣ መጸ ናብታ ቤት ኣግሊሱ ድማ ኣብኣ ደቀሰ ንጋሓዚ ድማ እቲ ግልያኡ ነታ ሹሚናዊት ፀዋዓያ በሎ ምስ ፀዋዓ ከዓ ኣብ ቅድሚኡ ደበለት ንሱ ከዓ እንሆ እዚ ኩሉ ሓልዮት እዚ ኩሉ ሓሊኽልና እንታይ እሞ ክንገብረልኪ እዩ ኣብ ንጉስ ወይ ኣብ ሓለቓ ሰራዊት ዝግበር ዶ ኣለኪ በላ በሎ ንሱ ድማ ኣብ ማእኸል ህዝበይ እየ ተቐሚጠ ዘለኹ በለት እንታይ ደኣ ክገብረልኪ እየ በለ ጋሓዚ ከዓ ውሉድ እምበር የብላን ሰብኣያ ድማ ኣረጊት እዩ በለ ንሱ ከዓ ፀዋዓያ በለ ምስ ፀዋዓ ድማ ኣብ ኣፍ ቤት ደው በለት ንሱ ከዓ ንዓመታ ከምዛ ግዜ እዚኣ ወዲ ክትሓኺ ይበላ ንሳ ድማ ኣይፋልካን ጎይታይ ኣታ ናይ ኣምላኽ ሰብ ንገረድካ ኣይተሓስዋ በለት እታ ሰበይቲ ከዓ ጠነሰት እሞ ከምቲ ኤልሳዕ እተዛረቦ ንዓመትኡ በታ ግዜ እቲኣ ወዲ ወለደት Thank you. نصلي. ويتانا مسكنكا ስለቲ ምሕረትካን ፍቕርኻን ጸጋኻን ክብሪ ኩሉ ንዓኻ ይኹን ሕጂ ድማ ደቅኻ ኣብ ቅድሚኻ ኣለና ንስኻ ተዛረበና መሃረና ምስተውዓልና ክፈቶ ብሽም ኢየሱስ ንጽሊ ኣሜን ተባረኹ ከፈሉ
شكرا باتورا دي باسا كم زحوي ناي مزمار كله تزهلوا ان نيرو صبو غير مزمار كنيره جن تعاقمي سلاز فلتا قطب እንዳበልኩ እቲ መንፈሱ ተመጽ ይጥራይ ሪሊስ ከገብረ አይ ዊሽ ተዝምር ተድዘልል ደስ በለን ነይሩ ግን ድምጻይ ከም ዝትፈልጦ ንመዝሙር ዝኸውን ኣይኮነን ክብርና አምላኽ ይኹን ከምዚ ሓውና ዘንበቦ ኣብ ካልኣይ ነገሥት ምዕራፍ 4 ካብተን ፍትዋት ኣብ መጽሓፍ ቅዱስ ታሪኽ ዘለዋ ሓደ ታሪኽ ዝገርም ብዛዕባ እዛ ሰብ እዚኣ ዝዝረብ ኣሎ ሽማ ኣይነገረናን ሽም ሰባ ያውን ኣይንፈልጦን ኢና ግን ስርሓ ንፈልጦ ግብራ ንፈልጦ ትግርኛ ሃብታም ሰበይቲ ይብላ ኣብዚ በመሓርኛ ታላቅ ሴት ይብላ በእንግሊሽ the great woman ዓባይ ሰብ ሽማ ይፍለጥን ስርሓ ግን ይፍለጥ ባህሪያ ዝፍለጥ ብተግባራት ፍለጥ መብዛሕት ሰባት ኣይፈልጥዋን እዮም ኣብ ከተማ ኣይለሊዋን እዮም ብዛዕባ ግድ ዝገብር ሰብ ዘሎ ኣይመስለን እቲ ስርሓን ግብራን ግን ኣብ እግዚአብሔር ፍሉጥ ነይሩ ኣብ እግዚአብሔር ይልለ ነይሩ እንታይ ዓባይ ኣግቢርዋ ዓባይ ንኽትበሃል ዘግበራሲ ካብዛ ዘንበብናያ ሕፅር ኣቢለ ብሓፂሩ ሓደ ነገራት ከሪአኩም ክፍትነ እቲ ናይ መጀመርያ ዓባይ ዘግበራ ተቐባሊት ጋሻ ነይራ ጋሻ ተቐበል ገዝኣ ክፉት እዚ ናይ ኣምላኽ ሰብ ኩሉ ግዜ ወርትግ ብሎ ወይ ደወይ ትግርኛ ፎቶ ወርትግ ቀደም ኣደይ መዝሙር ክትዝመር ከላ ይዝክሮ ወይ ኢየሱስ ወርትግ ኩን ምሳይ ካብ ገዛ ሓንሻ ድመጻኹም ተለኹም ትፈልጥዎ ትኾንኩም ወይ ኢየሱስ ወርትግ ኩን ምሳይ ወርትግ ይሓልፍ በቲ ገዛ ይመላለስ በቲ ኣከባቢ ካብ ሽነም ካብ ሰማርያ መጺኡ ንሽነም ንቀርሜሎስ ክኸይድ ከሎ ብኡ ይመላለስ ኣገልግሎቱ ናይ ምምልላስ ካብ ቦታ ናብ ቦታ ይጓዓዝ እግዚአብሔር አሚኑ ዝመላለስ ሰብ እዚ ክትሪኦ ከላ ግድ ኢላ ናብ ገዝኡ ተእትዎ ነይራ ብላዕ ስተ ዕረፍ ደቅስ ስኻና ኣምላኽ ተገልግል ሰብ ኢኻ ለባም ሰብ ዛዕባታ ለባም ሴት ኣብ መጽሓፍ ቅዱስ ምዕራፍ 31 ምሳሌ ኩልና ከም ንፈልጦ ደስ ደብል ካራክተር ብዛዕባታ ለባም ሰበይቲ ዝተጻሕፈሉ ስለዚ እቲ ኣብ አንሪኦ እቲ 31 ተጻሒፉ ዘሎ ብዛዕባ ዛ ለባም ሰበይቲ ብምሉኡ ኣብዛ ሰበይቲ እዚኣ ንሪኦ ተስዋይ ብዘይገድስ ካበይ ከም ዝመጸት ዓሌታ ይነግረናኒ ዘርአ ይነግረናኒ ስልጣና ይነግረናኒ ሃብታ ግን ይነግረና እቲ ሃብቲ ከዓ ናይ ገንዘብ ሃብቲ ዘይኮነ ናይ ካራክተር ናይ ባህሪ ሃብቲ ስለዚ ተቐባሊት ጋሻ ኣገልጋሊት ከተገልግል ከላ ግን ዝና ደልያ ደይኮነት ፌመስ ክትከውን ኢላ ደይኮነት ንኣምላኻ ስለትፈልጥ ብትሕትና ጋሻ እንዳቐበለት ናብ ገዝኣ ተስተናግድ ነይራ ቁጽር 9 እዚ ምስ ፈለጠት እውን ብርእሰ ወነንነት ክትገብሮ ዘይደለየት ከይዳ ፍቓድ ሰብኣያ ሓቲታ ለባም ሰበይቲ ሰብኣያ ተኸብር ኩሉ ኣለዋ that's why ብዛዕባ ሰብኣያ ንፈልጦ ነገር የብልና ግን እዚ ናይ ኣምላኽ ሰብ እዩ ኣነ ክገብር ኢላ ብድሌታ ኣይገበረቶን ከይዳ ንሰብኣያ ሓተተቶ ሰብኣያ እውን ተሰማምዐ መዕረፊ ከነዳልወሉ ገዛ ክንሰርሓሉ መደቀሲ ክንገብረሉ ኦፊስ ክንገብረሉ መብራህቲ ቀንዴል ክገብረሉ ክመጽእ ከሎ ደስ ክብሎ ክዓርፍ ፔይባክ ደሊ ኣይኮነትን ክትገብር እሞ ክግበረላ ኢላ ኣይኮነትን ሳልሳይ መለለይት ዲሰርንመንት መንፈስ ዘለዋ ብዙሓት ሰባት ብዙሓት ነቢያት ብዙሓት ኣገልገልቲ ኣብቲ ዘመን እቲ ነይሮም
ور زبلو نزي سبز ግን ቅዱስ ናይ ኣምላኽ ሰብ ምዃኑ ኣለለየቱ ፈለጠቱ እዚ ሰብ እዚ ፍሉይ እዩ እዚ ሰብ እዚ ናይ ኣምላኽ ሰብ እዩ እዚ ሰብ እዚ ዋጋ ዝኸፍል እዩ ተበላጭ ይኮነ ጥቕሚ ደላይ ይኮነ ቅዱስ ሰብ እዩ ናይ ኣምላኽ ሰብ እዩ ስለዚ ኣመን ከም ተጥፍእ ንመን ገዝኣ ማዕጾ ከም ትኸፍት ንመን ከም ተገልግል ትፈልጥ ነይራ ብዙሓት ኣለው ጥቕሚ ሪኦም ጉድለት ሪኦም ጎዮም ዝመፁ ብጉድለት ሪኦም ከዓ ግዝያዊ ጥቕሚ ተጠቂሞም ዝኸዱ እዛ ሰብ እዚኣ ግን ብግዝያዊ ጥቕሚ ተታሒዛ ኣይኮነት ልባ ብኣምላኻ ዝተታሕዘ ስለ ዝኾነ ኣላልያቶ ኢንቨስት ክትገብር ናብኡ ከተገልግል ንድሕሪት ኣይበለትን ቁጥሪ 10 ተረፍ ኣይኮነትን ሂባቶ ትራፍ ምራፍ ኣይኮነን ወይ ሰከንድ ሃንድ ይኮነን ዝተጠቀመትሉ ይኮነን ሓድሽ ገዛ ንስራሓሉ the best ትብሉጽ ንኣምላኽ ነቲ ናይ ኣምላኽ ሰብ እግዚአብሔር ኣምላኽ ዝተመስገነ ይኹን ትብሉጽ ፍቱን ፈቲንካ ንኣምላኽካ ኣቕርብ ጳውሎስ ንጢሞቴዎስ ከመኽሮ ከሎ ዝተፈተነ the best ዝበልካዮ ንኣምላኽ ኣቦ ትራፍ ዘይኮነ ሰከንድ ሃንድ ዘይኮነ ዝጎደለ ዘይኮነ እዛ ሰብ እዚኣ ዓባይ ካብ ዘብላ ነገር the best ንመን ከም ትህብ ትፈልጥ ነይራ እግዚአብሔር ኣምላኽ ዝተመስገነ ይኹን ስለዚ ንሱ ክመፅእ ከሎ ኮምፈርተብል ክስምዖ ደስ ክብሎ ዓራት ንግበረሉ بدحريو بايدوي تملالي سناب تجزا متنيرو كي تسكف مالتي ميبي غير محجي عبد مسيو ويابس تقبل يخون زحدر نيرو بدحريو قلنا تملالسه نابا أخات خلو نريا سرع عسر تقلته بخلايد بسال سايد الرجازة سبزيا عقبت نيرا بزلوا عقيبا قسينا تراقاقيات نبر سبع maybe زترفرفه ويزبزحه هاللي وادي كونت بتزلوا أقل satisfied كوينات نبر سبع النبي تبوق كم زجبرت له مسرائي بزح كم زجلجلت له مسرائي نتي أقل قالوا جهاز سويعو اسكحت التاس لازم كل سنة يزجبرت الناس انت هيكن جبر الله سوعيا تمت انت هيكن جبر لك ننقص دوخ نقرألكي قد لك تخيلو maybe كارت فري مريت maybe كالخ تجزي جزا توسخي هاب جزا ناب جزا ويس نتحلق أسراويت كنقرألكي انتاي كن قبرلك تدلي أو نعم لا خسب أنا أما أخل هزبي سنبر سبي I don't need it imagine نايزا عدي بريمير ماتيو نزي تشرشي وينقول لكم ماتيو انتاي كقبروا لكم يلو انت زحتنا كندي حتو مدردرنا نيرنا مثلكم بزح قدلت علنا مريت هابنا غزاهم غز سراح كلمه فيزا سبونسرشيب تاسب زياق او አሎኮ ብዙሕ ጎደሎሎ ግን ምስቲ ተገልግሎ ዘላ አገልግሎት ክትሓሓዝ የብሉን አም ሳቲስፋይድ እትዝገብሮ ዘለኹ ሕጂ ከገልግል ስለዘለኒ ክዘርእ ስለዘለኒ ኢንቨስት ክገብር ዘለኒ እዝገብር ዘለኹ I don't need it ችግር አለው ጉድለት አለው ጉድለታ ግን ብስጋው ነገር ዝፍታሕ አይኮነን ናብ ንጉስ ከይድካ ናብቲ ናይ እስራኤል ንጉስ ዘሎ ከይድካ ዝፍታሕ አይኮነን እሳት ደልዮ ዘላ መለኮታዊ ፍታሕ ዘድልየ
ሰማያዊ ኢንተርቬንሽን ደድልዮ ፍታሓት ደሊ ስለዚህ ኤልሳ ከሓታ ከሎ ካብቲ ክሪኦ ከሎ ብሰብኣዊ ብስጋዊ ነገር ክሪኦ ከሎ እንታይ ክገብረላ ንጉስ ኣሎ ብዚ ሜቢ በታ አገልግሎቱ ምስ ንጉስ ዘራኽብ ነገር ብዙሕ ነገር ስለ ዘለዎ ክዛረበላ ዶይ ኖ I don't need it ናይ ምድሪ ነገር ናይ ኮነና ተይ ሽግር ወይ ፍታሕ ዝመጻሉ ካብ ምድራዊ ነገር ኣይኮነን ስለዚህ ኤልሳ ከሓስ እንታይ ዳሞ ክገብረላ እንግያዝ ነገሩ the problem is ቆልዓ እኮ ይብሎምን ኣብቲ ግዜቲ ኣብቲ ህዝቢ እስራኤል ሓዳር ጌራ ውላድ ከይወለደት ንነውሕ ግዜ ምንባር ማለት ነቐፌታይ ከም ከርሲ ከም መርገሚ ዝቁፀር እዚ ነገር እዚዩ ምስ አምላኻ ትዛራረበሉ ትማያየጠሉ ትበኽየሉ እዚ ነገር እዚ ስለዚህ ናብ ንጉስ ከይዳ ካብ ንጉስ ዝመጽእ ነገር የለን ኤልያስ ኤልሳ he has to go back and think this is the problem ካብ አምላኽ ይፍታሕ ድመጽእ ስለዚህ ኣብ ዝመጽእ ዘሎ ዓመት ውላድ ክትሓውፉ ኢኺ ኣታና አምላኽ ሰብ ኖ ኣይተሓስወኒ ክትብል ከላ ማለት ብዙሓት ነቢያት መጽኦም ሓስዮም ኣለዎ ማለት እዩ ትንቢት ጉድለታ ሪኦም ወይ ሃብታም ስለ ዝኾነ ድብላዕ ድስተ ስለ ዘለዋ ክበልዑ ደልዮም ክሰትዩ ደልዮም ትንቢት ተዛሪቦም ከይዶም ኣለዉ ጋጢምኩም ፈልጥ ሓደ ግዜ ችግርና ሪኦም ኩነታትና ሪኦም መንፈሳዊ ተመሲሉ ብትንቢት ገይሩ መጻና አጋጢምኩም አለ ሳትኩም ብሮኻት ይኹም አይጋጠመኩም አለ ማለት እዩ ናይ ብዙሕ ግዜ ጋጢመን አለ ብዙሕ ግዜ ጋጢመን أنا I know it ተሐቀኛ አይናይ መኻኑ ትፈልጥ ኢኻ እቲ ንግዚኡ ክሕጉሰካ ኢሉ ድዛረበካ ትፈልጥ ኢኻ ናይ አምላኽ ነገር ናባኻ ክመጽእ ከሎ you know it you move from one to one ኣብቲ ዘለኻዮ ጠጠው ይብለካን ሓፍ ብለካ ወይ ናብ አምላኽ ክትጎይ ገብረካ ክትጽሊ ገብረካ ክትዝምር ገብረካ ክትህብ ገብረካ ከተገልግል ገብረካ ተዛሪብካ ተንኪፍካ እቲ ምድራዊ ነገር ክዛረበካ ከሎ ግን ኣብታ ዘለኻዮ ካብቲ ንግዚኡ ሜቢ ትብል لو تجني الله سلازم بزوح سلازم لمدت كمزي قداف يلات إذا كوا أنت زي كونه كم مقل قالا قنت تطوعي بلد إذا كوا أنت زي تملسه كاب قاشا خم مقبال هيك الكلام لذي أبي هوتنا بزوح زي ندليو نجارات هارر نقوله نتصمو نجارات هالو كم حزبي كم هاجر فتح ندلي لو مي أمريكا خمسة تبلت وي كندا خمسة تبلت نه هاجرنا فتح كابو أي متسني فتح كاب إخزابير كمتسي إخزابير لما تقولوا تسمع نبعث زدر زابو أبونا نبلو أنتوا يبلو منيره تناي قدام أي سيشن سو من الزخم وخبر زبالة نجار متساك حدا زي خبر مش بتي تسمع تبليت كمكة كن أملاك تحسب كل خاخا بعليون يتزمروا مزمور الله بويز في الصح بويز نصح عم بدري تصير كن فردن بمقبارك بز في الصح بزن الصح كي تفلت أنوش يسيبونك في الصح جميل اللي قالت في الصح سبت تقرني عن فلتعينات وبغيرنا قلت كلنا أنا يلدت قال خدان جزالنا خلوا بك يتفسح إنها توهلنا مش في الصح بالليرنا نحن كوينا خن في الصح زقباننا بكر ما أملاحج ترد أبو تنا تردي إتكا ما ورا درت زيبول ما مساسل تزيبول إخزابير كرد خلوكو زقرمو كوي nothing أي ورا دروني ذا سبزيا بزح تسألها نيرا كنت تثبيتا كم أملاحي نيرا فتحت دليل سماوي فتحي سلازم ناي حزبنا ناي مدرنا فتحون كاب أملاحي دمت أبتعنا أنا بزح نقدر يقاتمنا حدا كذي حجي بك فاكسينيشن سلازم تثبت زلوا يلو سبنا وتسفى قبر كن فاكسينيشن وسيدون ونصحموا له أملاح مسكن زفوسونا له لازم يوصلوا هاي توصلوا مالتي هاي كون كل كم استسمعكم تقبروا كن
تسفانا كخون زلوا أبت فاكسينيشن زي كونسي أب أملاخي كخون زلوا بتعنا زنبرن إجزابيري كم برن زلوا إجزابيري سلستوا قاهو كنبر كينبر خالي سلزي تفتسم تسفانا توكلتنا كخون زلوا ناب إجزابيري ذا سبزي أب إجزاوي نجار عيتتعللتن بزرع نجار عيتتعللتن فتحها كاب أملاخ تسبنيرا لما ترى الشازة سبزيها عباي زبلة تهلك سيت the great woman زبلة أبغى زيت سبب باخا أمنت نيرا موت تي بالمنازل خبط قلعة تي بتنبيت كاب أملاخ كوينو أب عمتو تفتي مزرعة تقلعة مسعابي مسبو سراح مسوته أب عصير كله رسي لوس موتيب تبوها اوكي بل وسمن بزغورو ነገር ይብሉ ወይደወይ ደከንስቲ ሕዋትና አምላኽ ባረኽከን ጥበበኛታትን ሓደ ጊዜ ንሕና እንታይ ከም ንገብሩን አይንፈለጥኒና we don't know ደቀይ ሕጂ ገለ ኾኑ ኸሎ ኦኬ ናበዲኹም ኪድብሉ she knows how to ካልም ከመይ ገራ ካልም ከም ትገብሮም ትፈልጥስ ናባይዱ መጽሉ ጊዜ የለው ግን በብዛሕቱ ንሳይ ሃንድል ትገብሮ ስለዚህ ሰብዚ ولا عم حمام مسموته كيلو نابدي وسدوا هاي كم تجبوكو أبوي يغسل زجبو أبوي يخمرح زجبو أبوي بزحنا جرك قبر زجبو نيرو جن عباي سب سلا زخانة نبأ سديدو تعبيتات ريوه خاني قال عميتو كم نورمال تاي خون زجبو حزنا وتيخا حزبا كيفكا واي الكان أبقى بري يخطقوي زجبا ذا سب زي أجن أبتنا أملاخ سب جزء زهابته أبتي كبر نجار إنفستس جوارت له أو ده كيسا إندا قويت نبتنا أملاخ سب كدت معناته أنت موتوكا خمسة السس لازم فلتت كاب أملاخ كم استقبلت توس لازم فلتت نفتح زلوا حجونا بيو أبا أملاخ يزلوا أما قد خيت دوم جيني أتاو كيت بلني قوي أنت يقولني كله ده حالي كل سلام እግዚአብሔር ተዘይረዲካ ከም ዘኽትብል ቀሊል አይኮነ ዕቤት መንፈስ ኣብ መዝሙር ዲሓውና ብል ነይሩ እግዚአብሔር ክሰርሕ ከሎ ንእግዚአብሔር ክትኣምኖ ከለኻ ልብኻ ምስኡ ይዓቢ ሽግር አይመጻናን ማለት አይኮነ ብትንቢት ይመጽእ ዝቆልዓ ቃል መጽእ ግን ኩሉ ግዜ ፈተና ኣለዎ ዝግባይ ዝፈልጥ እዩ ኣብ ቅድሜኹም ናይ ሎሚ 6 ዓመት ገለ ኸውን ኣብዚ ክመጽእ ከለኹ መጀመርያ ድመጻ ኩሉ ግዜ መስለና ኸማል እግዚአብሔር ኢልኒ ሓዳር ዝገበርኩ መሲልኒ ነይሩ ተባሪኸ ቆልዕት ይብኒ ንኣምላኽ እንዳመስገንኩ ኩሉ ሰላም እንዳበልኩ ከለኹ ድንገት ግን ከቢድ ነገር መጽእ መርዓትካ ድሕሪ ዓመት ምሳኻ የላን ዝቐትል መንፈስ ሕማም መጽኡ ክወስዳ እዩ ዮርዳን how could this happen then مسام لا خمو كنت قبل جبر كم زدي يكونن الكان زنبركا كم زدي يكونن مالت أملاخي لنا مالت شجراي متصناني مالت هيكونن كن صنيع كامن بار no matter what بعد سدراك مساك أبدناغون no matter what كي تبلغوا كي تصلي خبالو خلو نو نحنا تطواي نبلنينا أملاخنا خدحننا كدحننا كو أنت زي فتوى نزل السخاز قوم كاي مسلجن أين سجدن جعانونا أملاخ سوات هاجرنا إجزابير كبت حي نا هاجرنا فوسي إجزابيريو نزل سمزي أمينون واجاز خفلو دسرو دساقيو جعانو لو إجزابير أملاخ سمسجن لازم مسؤولين نحن هات طون بن compromise أين قبرن إجزابير كردا أناي فتح كابو أملاخ يدمت لازم عين الدم سماسني زبلكم زلخو زلخو أبي وتي زتعام كوا زراع كوا دسمع كوا دنبب كوا تراي كونه حق سلزخونه إجزابير أموني يسرح يدحن يناقف نبعات يدرس قد زبل النجزيات نيرو أما درختات أو مبال سينه باستر نامتيو يسوع لومي خبيت نجار سلزقات ما كاتات أو سلزبلايت خلني خامبو أنا شفنا هالكا برنامج كايلني نو باستر
يرممبر أب جزء سلام أب زمدرة خزيت أتويله እግዚአብሔር يدحن እግዚአብሔር يفوس እግዚአብሔር ጸሎት ይመልስ إلى استزارب كوه أب جزء سبباي I'm gonna say the same thing مدرة خوتي أفهم مخفات كفيته خافر حز تلعله با بالنيرة but I will say it God is good كل جزء እግዚአብሔር سنايو እግዚአብሔር يفوس لذي እግዚአብሔር ተዛሪብና ኸውና መገድና ግን ሓደ ጊዜ ከምቲ ዝተዛረበና ከይከውን ኽእል ግን ጽንዓት ይደሊ ካብዛ ሰበይት እዚኣ ዕቤት ንመሃሮ ኣብ ጊዜ ጸበባ ኣብ ጊዜ ሞቱን ጽንዕት ነራ ወይ ደወይ አምላክ ባረኽኩም ኣብ ቤት ዘለኹም አገልገልቲ ምእመናን ኣብቲ ጸበባይ ምሳይ ጸልም I remember ኣብቲ ገዛቲና ኢና በኺና ጸሊና it was tough time for me ግን ከም ግልጋል ተጠዋይ በላነን አይከልከለንን እግዚአብሔር ጸሎት ሰሚዑ ብዙሕ አውያት አዊ ብዙሕ ጸሎት ተጸልዩ after a year እቲ ተወዲኡ ዳን ዝተባሃለ ሃበይ ከም ዝኸዳ ይንፈልጥኒ ናይሎምኒ እግዚአብሔር ይመስገን ሾመንተ ዓመት ኮይኑ ብለኩም አላህ ሕጅ ማለት ክብርና አምላኽ ይኹን ብእልልታ በታቂት ንአምላኽና ነቲ ጸሎት ድሰምዕ አምላኽ ምስክር ኮይነ እዚ ዝብሎ ዘለኹ ዘንብቦ ዘለኹ ዝረአኽዎ ዝጣዓምክዎ ዝሓለፍክዎ ማለት እዩ ስለዚህ አምላኽ እዚ ዝረዳ አምላኽ ድሰምዕ አምላኽ እዚ ናይ ዓሚ ናይ ገለመለ ናይ አሜሪካዊ ኣይኮነን እኮ ኣብ ህይወተይ ሕጂውን ዝነብሮ ዘለኹ ናብራይ ስለዚህ እሙን ከምዛ ሰበይት እዚኣ ጽንዕቲ ክንከውን እግዚአብሔር ይደልየና ኖ ማተር ዋት ኩሉ ትደልዮ ተመሊሱ ማለት ኣይኮነን ስለዝተመለሰልና ኣይኮንና ነገልግል ንዝምር ነመስግን ዘመርቱ ብሉ ነይሮም ደጋጊሙ ክመልእ ከሎ ተመስገን ትራይድ ይኮነ ክጎድል ከሎ ተመስገን ጸሎት ክምለስ ተመስገን ጸሎት ክድንጎ ከሎ ተመስገን አምላኽ ዝኮ እሙን አምላኽ ኮይ ንሕና ጸዊዕና ዘሎ አምላኽ እኮ እንደዚህ በቃ ኣብዚ ጥራይ በቃ መሻለካ ጽቡቕ ክዳን ተኸዲነ ገለበለ ኖ ጸዊዕትና ንዘላለም እዩ ስለዚህ ነዚ እንደሓሰብና ንአምላኽና ክነመስግኖ ይግባአና ዓባይ ካብ ዘብላ ነገር ኣብ ቤታ ሞት ከሎ حزن كله كم مملخ كم قلقلا يكلكلان أملاخ استمسكنا يخون what a wonderful God what a wonderful God تزمرو مزمور حوي what a wonderful مالتنا خوينو تردينا خوينو خن زمرو خلنا دساقر أملاخ يزلنا زفوس أملاخ زميروم يلي زمرني لهم بعد سوسنا زميروم هاي كونن سلازي تعامنا يو سلازي رأنا يو قل سوري هذا جزء كريزي قبرني بزح جزء مدرخ يوصلنا أنا مدرسة بايكون كون كنت كزارب كله خنا يلبي يزارب I sinned سلسة قبرنا سلسة تعامنا يو سلسة رأنا يو نقبر نقلقل أنتم تهبوا حجون بلك سنة أبو زرو حجين زرع له جزء عزل له جزء أحمد سيم كنزرع خلنا جن عسبر لنا باستر شلمات كبني أقلقلوت كبني الكايكون كان دقلقل وإذا تهيبه تخهبني خمت زبلو قال يوم عسرت تهيب كامي تخوين خمت أيكونن بإمنة قن نزر نأملاخنا نهب نأملاخ نزر بين كم زبوكل معاس كم زبوكل أين فلتونينا قن أملاخنا أملاخ فقر سلزخانة وهاب أملاخ سلزخانة نتحدى ودكوا بجا كلنا حليف ذهابه ما هاب بهريو سلزخانة خاوس لستمهرنا نهب عباي سب لا سب زيا بقرهنت بنصهنا بلوهات بزيت وقلوبا بملو لبا سلازا قلقلت she get rewarded أملاخنا خا فايزولو بمحارنا عمس أني أملاخ يكونن كفاعي أملاخ يكونن thank you إتي تهبوه كله نسي فلت نسي تبتب بزح نجار كوي حتى تنان حدا زي زجر ما نسي حنت برشقو ماي كوا بشمي تداهبكم سي عصبكم أف سماي بزح لذي دس ندابلنا به ندابلنا
كي تحللنا جزية خلنا كن حجز دلينا زين حجز ولا جزية ما تصير هذا جزية حفر قال سبات كحجزهم أبز قبائل جزية ساعات شكرت جور لي لهم باستر مسيب زي أقوى تأثير النير عن توي هذا جزية حفر لومي كحجزهم صباح كحجزهم دابلكو كحجزكون I lost the opportunity ميس نجورة لذي جزية حجي እግዚአብሔር ናኻ እግዚአብሔር አምላኽ ናኻ ዓስቢ ዘለዎ ሽልማት ዝህብ አምላኽ ዛሰብ ዚኣ ብንጽህነት ስለ ዘገልገለ ብዙሕ ሽልማት ያረኺባ ብዙሕ ሪዋርድ ረኺባ ግን ሪዋርድ ክገብር ኢላ ይኮነት ረኺባ ብምግልጋላ ቆልዓ ረኺባ ብምግልጋላ ብምሃባ ብምዝራኣ ዝሞታ ወዳ ሪቫይቭ ጌራ ተቐቢላ معرف شو ما أنت سجر أنت اللي ناتم بيكون كأني أيام حنتوي أيام بكون دحاني thank you أبغى زيتهم ببوه أبغى زيت سلازي ولا معرف شو ما أنت ختم ببوه خلهم تنبيسي فيفر سلاز اللوا جنانا بإسرائيل درك جميرونيرو إذا درك زخاء نشوع عت عمد قصليو سلازي ما قد خسرقي جنا كذي أجرمكم إخبار أقدمه خنقركم كله ما قد خدالو جزا خيد أدالو تحركوا كله بسكوره سو ريل بسكوره maybe no opportunity no time تاسب زي أجن favors لازم خبر أنا معرف شو ما تتراهو كده ولا maybe سواء يابز سحجي منشن كجبرين ريانينا بايدن عابي سبينيرو it's impossible لكوي ولا عفت ولا تا سبيتو أنا أريجويو سواء يبلونيرو إخبار كن تايسانو لذي كدت مسودة خيداب لنا دحر شوعات عمد كتملس كلا كم تعانتوا يزولكم خميتهم محواتنا دحر 10 عمد دحر 6 عمد كابت بيت ما صرت وقت يوم نابغزون كملس خلوا ما بيت جزاته وريسو صنحهم خول ما بي كراي جزاني يرتو خينك قبل وسيد وخول ما بي كلا هبطة متي فريس وخول ذا سبزي أود دحر شوعات عمد كتملس كلا وات كرنت دشي هاز نبرتها مريتها صنحها أقعد أمي يبل وين أقعد أمي مسيل خول جن تنقص ما تيسي أنه مش هلكم زعوانا أملاخ نقدر كسمع دلس لازم نبرة مثلاً نجيس أنت إلياس تجبره نقدر سكدقرني على صوتني يقولوا موتان كم زتسه تأمر بزحم زجبره دا نجارو خلوا ذا سبزيا دم قطعت ده نقص تا موت تسأل الله سبيتك وزيا يأتوا واسك ولا فيفر تحجينا قالوا سي نبيكم دوسرنا صباح نقول فلتني ناخبلكم إليه حجي تزرع وزر لكم زرع صباح نقول تايكو إنه بقي لكم دمتساكم هيتفولتونه كتالي لكم إليه ويخم تخالوا زبلوا إذا تجيركم زخواكم يزخم عيبلكم مني كم عيل مدنن بأمنة كن نزرع بأمنة كن نوفر بقي لك آخر رينا لازم استملسات تنقصي له ملس الله كله immediately ما ملك الشمس حافة يدليا رجام صبايا كيد ليا إتي investors قبرته قدموا سنيحة حليفوا تزيب زي وعاقات التزيبلو قال زيبلو بسم الله لازم أملاخ بقنعنا مقلقال نأملاخ بنتهنا مقلقال أبز بيت زين نقوم تيخم تقلقلو تسريو disinfect تقبرو موسيقى تتصاوتو practice تقبرو بقنعنا نأملاخكم دار أخم تقبرو برتعو قتلو بممرح بممهار ويدو يا بقلات يازولو نتوم زمهركم نتوم زقلقلكم عصفن كبرن يقبو I have to respect نتوم leaders regardless what مخنيات بوم غير إخبار دزاربني نعوم respect ذا غير بينهم إخبار كحلفني سلازي كل تنقبرو قبري نأملاخنا ندار أنا نأملاخنا نتتصبنا
ጉያና ሁሉና አምላኽና እንዳጠመትና ክንጎየ ከለና ዓስብለዎ ዓስብኹም ዝለኩም ዘሎ አይታልለኩም እዚ ተገርኩም አይኮነን እግዚአብሔር ባዕሉ ኣብ ግዚኡ ናብ ሰዓቱ ሽልማት ዝህበሉ ካብቲ ንሕና እንልምኖን እንጽልዮን እምብዛ ዓዚዙ ክገብር ዝከኣሎ ኣምላኽ ኣሎ ሜቢ ኣነ ዝልምኖ ዝኸውን ወደይ ሓልወለይ ወደይ ደቀይ ይብል ኸውን እግዚአብሔር ግን ናይ ደቀይ ፊቸር ከዓ ቀዲሙ ሪእዎ ኣሎ ኣነ ንሕጂ ሪኦ ትምህርቲ ቀዳማይ ክወፅእ ካልኣይ ክወፅእ እዚ ዝብል ኸውን እግዚአብሔር ግን ዝጥምተሉ ስለዚ በርትዑ ኣሕዋተይ ኣይንተሓለል ግዜ ሂብና ኣሎ ጥዕና ሂብና ኣሎ ሕጂ this is our time እንዳደለናሉ ዘይንሕግዘሉ ግዜ ክመጽእ ክእል እዩ ሜቢ ሃገርና ጽባሕ ንጎን ሽልምልም ምስ ፈለት ከዓ ካብቲ ፀበባ ከሉ ምስ ወፀት እኮ ሜቢ too late ከይንበሃል ህዝብና ሓገዝ ደሊ ዘሎ ሕጂ ኸው መን ይፈልጥ እግዚአብሔር ነዚ ሰዓት እዚ ናብ ዘምፂና ዘሎ ካባና ዝሕሹ ካባና ብሪሊያንት ዝኾኑ እኮ ሜቢ ብዙሓት ኣቦታት ጀጋኑ ብድሕሪና ገዲፍናዮም ኣለና እዚ ኣገልግሎት እዚ ከዓ ቅዱስ ኣገልግሎት እዩ እግዚአብሔር ዝሕጎሰሉ ስለዚ ኣይትተሓለሉ keep doing it ሽልማት ኣለዎ ክቡር ሽልማት ብዛዕባ እዛ ሰበይቲ እዚኣ ብመጠኑ ነጊረኩም ኣለኹ ካብዚ ንላዕሊ ኣብ ሂወተይ ዝተዓምክዎ ብጣዕሚ ብመጠኑ ነጊረኩም ኣለኹ እግዚአብሔር ፈዊሱ ቤትና ታሪክና ተቀይሩ ፀላእ ዘምፅኡ ካልእ ነይሩ ዕንቅፋት ነይሩ ብሓኻይም it's impossible ተባሂልና ነይሩ ንሕና እውን እንበርዶ ተባሂሉ ነይሩ እግዚአብሔር ግን እሙን እዩ ስለዚ ብቅድሚኹም ጠጠው ኢለ ነዚ እውን ምስክር ኮይነ ኣለኹ ስለዚ ገላትያ ዘላና መጨረሻ ከንብባ ብኣ ክንውድእ ኢና ኣምላኽ ባረኽኩም ሃሌሉያ እንታይ ክንብል ኢና እሞ ክበረልና ተዘይኮይኑ ንገሰልና ተዘይኮይኑ ዕድል ረኺብና ንሕና ሓደ ግዜ ፈርሕ ኣነ ሰብ ኮይነ ንምሃብ ንዕድል እውን ዕድል ረኺበ እግዚአብሔር ኣምላኽ ዝተመስገነ ይኹን ስለዚ ዕድልና ንጠቀመሉ ምዕራፍ 6 9 10 مشين قويت آخر بابا باهودي أنت زي تسأل الناس بجزء يخن عادي نامو نسألنا يجبري عين السلكي بارسي جزء خلنا نقول لسب من هذا جنانة توم عمنت بيت سب سدرا بيت سنة ينجبر الله جزء عند عدقنا أنت زي تسأل الناس تسفاز أقول سنة حدا جزء وزحت هلو سكع معاس يذهب سكع معاس تسفاز أقول سكالو حج خابتي نو عدل سكع زلنا بهوت سكع زلخ تعنا سكع زلني عدل سكع زلني كهبه عدل قاعد سأنا اللي جزيل له بارس جزي خلنا نقول سب من هراجنا نتوم عمن تسدرا بيت سناي نقبر ويتاي سواركم سناي نقبرنا نقتل أملاخنا خا أخمتسيو عصبخا عبيد الله قبل سيو እግዚአብሔር ይባርኩም ክብርና አምላኽና ይሁን ከምቲ ዝተነግረና ሎም ማልቲ ንህቦ ዘበለ ሁሉ ነነህምያ ፕሮጀክት ነዞም ኣብ ምድርና ንዘለው ቅዱሳን ምህጋዙ ዝኸውን እግዚአብሔር ይመስገን ኣብዚ ዘለኹም በአካል ኣብዚ ክንብን ኸኒና ኣብ ኦንላይን ዘለኹም ድማ በኢ ትራንስፈር ወይ ድማ ባንክ ትራንስፈር ከምኡን ድማ ደውልኩም በክሬዲት ካርድኩም ክትከፍሉ ትደልዩ ናብ ሃውና ሰለይ ናብ ገዛይ ክትደውሉ ትኽእሉ ኢኹም እግዚአብሔር አምላኽ ዝተመስገነ ይሁን ናይ መወዳእታ ድማ ክብለኩም ዝደሊ እዚኣ ኣብ ዓመት ሓደ መዓልቲ ኩሉ ግዜ ከምዚኣ ንገብር ኢና ግን ኣብ ዓመት ሓደ መዓልቲ ጥራይ ድማ ደይኮነ እቲ መሃብኩም ኩሉ ግዜ ሲ ኣብ ዝኾነ እዋን ናይ ሰንበት ኣብ ዝኾነ ግዜ ናይ ዘዓመት ዝውን ሲ ነነህምያ ፕሮጀክት ትብልያ ኣላትና ኣብዛ ፖስታና እሞ ኣባ ከተመልክቱ ከለኹም ክትቡ ከለኹም በቀጥታ ናቡ ይኸይድ እግዚአብሔር ይመስገን ክብርን አምላኽና ይሁን ጎይታ ኢየሱስ ይባርኩም እግዚአብሔር ዝተመስገነ ይሁን ከመን ድማ ብዝሓለፈ ጊዜ ዝደገፍኩም
ምጽዋት ዝሃብኩም ኣብ መንጎናን ዘለው ሰባት ዝተሸገሩ ሰባት ዝረዳእኹም እግዚአብሔር ይባርኩም እሱን ከሙ በቀጻልነት ዝኾነ ሰብ ክሽገር ከሎስ ክንህብ ክንክልመታን እሳውን ኣብዚ ስለዘላ ዝኾነ መዓልቲ ክንጽበ ይብልናን ኣብ ዝኾነ ግዜ እንተ ሂብና ንኸሙ ትገንዘብ ንፈልዮ ስለዚ ዝሽገር ሰብ ኣብ ማእኸልና ክርከብ ከሎ በቀጻልስ እናሐገዝና እናረዳና ንኸይድ እግዚአብሔር ዝተመስገነ ይኹን ጊዜ ስለዝኸደ ኩላትና ካብ ዘለናዮ ተሲና በረኸት እግዚአብሔር ተቀቢልና ጸሊና ክንወዲና እግዚአብሔር ይመስገን እግዚአብሔር ይመስገን ካብ ዘለናዮ ሁላትና ተሲና እግዚአብሔር ይባረኽ አንተ ሐጻር ጸሎት ጸሊና ኢና ንኸይድ ጎይታ ይባረኽ እስኪ የዳውና ሁላትና ንዘርግህሞ ነዚ ጎይታ እዚ ንባርኮ ነመስግን ነው ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካሎና ክብር ሁሉ بشم ኢየሱስ ክርስቶስ ተጠቅሊሎና አኻነ በይነኻ ይኹን ከምዛ እግዚአብሔር አቦ ለባም ሰበይቲ አባይ ሰበይቲ ጎይታ ናአናውን ከሙ ክትገብረና በኢየሱስ ክርስቶስ ስም እግዚአብሔር ልቦና ክትበና ክትውስኸልና بشم ኢየሱስ ክርስቶስ ንልምነካ አሎና አብ ኩሉ ጊዜ እግዚአብሔር አቦ የዳውና ክዝርጋህ ሰናይ ንምግባር እግዚአብሔር አቦ ዘይን ደክም ዘይን ስልክ ሰባት ክንከውን بشم ኢየሱስ ክርስቶስ ደግፈና ኩሉ እግዚአብሔር አቦ በኢየሱስ ክርስቶስ ስም ሰናይ ንምግባር ጽቡቅ ንምግባር እግዚአብሔር አቦ ደخለና ኃይልን ጸጋን አቅምን ስለዛሃብካና ነመስግነካሎና በኢየሱስ ክርስቶስ ስም ስለ ሁሉ ክብርን ህበካሎና እግዚአብሔር ይባርኩም እግዚአብሔር ይሐልኩም ሰላሙ ድማ በኢየሱስ ክርስቶስ ስም ይሃብኩም ገጹ ይምለሰልኩም ጸጋ ይሃብኩም ሰሙንኩም በስም ኢየሱስ ክርስቶስ ዝተባረከ ይሁን አብተኸድወ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ብርሃንኩም መመሊሱ ይድመቅ ጌታ ኢየሱስ ይባረኩም በሰላም ኪዱ